ድልድልቲ ሓዳርን ቤትን ምህናጽን እዩ ዝብል። እግዚኣብሔር ዝተመስገነ ይኹን። ስለዚ ኣብቲ ዝሓለፈ ሓደ ሰብ ቤት ክሰርሕ እንድሕር ኮይኑ ወይ ሓዳር ክምስርት እንድሕር ኮይኑ ኣቐዲሙ ክገብሮ ዘለዎ ስለምንታይን ኣበይን ብኸመይን ስጋብ መዓስን ዝብላ ሕቶታት ኣርባዕተ ክምልስ ኣለዎ ኢልና። ምኽንያቱ ቤት ክትሰርሕ ከለኻ እዚ ነገር እዚ ኣገዳሲ እዩ። ስለምንታይን ኣበይን ብኸመይን ክሳዕ መዓስን። ሓዳር ክትምስርት ከለኻ ኸኣ ሰብ ይምርዖ ስለ ዘሎ ክምርዖ ደልየ ኢልካ ኬድካ ኣይትምርዖን ኢኻ። ነቲ ሓዳር ክትሓስበሉ ይግባኣካ እዩ። ስለምንታይ እየ ክምርዖ ዝሓስብ ዘለኹ? ኣበይ እየ ክምርዖ? ብኸመይ? ስጋብ መዓስን ዝብል ሕቶታት ክንምልስ ይግባኣና። ብሓደ ሓሳብ ንኹን። ስለዚ እዚ መንእሰይ እዚ ወይ እዛ መንእሰይት እዚኣ ነዚ ሕቶ እዚ ምስ መለሰት እያ ኣዒንታ ክትጥምት እትጅምር። ከምቲ ግቡእ ማለት እዩ። ክብሪ ንኣምላኽ ይኹን። ስለዚ መብዛሕትኡ ከም ክርስትያን ኣብ ገለገለ ዝስማዕ ኣሎ፣ ዝኸብድ ነገር ኣሎ። እሱ ኸኣ እንታይ ዝብል እዩ? ከም ክርስትያን ሓቲትካ ግብረ መልሲ ንዝወሃበካ ምናልባት ክብድ ዝብል ነገር ምእንቲ ከይከውን፣ ኣብ መንእሰያት ገለ ነገር ሓሳባት ክኸውን ይኽእል እዩ ዝበልክዎ ንምኽሪ ንመንእሰያት ክሰድድ። ብፍቕሪ ንዝጠመተካ ሰብ ምልክታቶም ከመይ ይመስሉ? ብፍቕሪ ንዝጥምተካ ሰብሲ ምልክታቶም እንታይ ይመስሉ? ምኽንያቱ ከም ክርስትያን ኣምላኻዊት ፍቕሪ ክንነብር ተጸዊዕና ኢና። ብፍቕሪ ዝጥምተኒ ብስጋ፣ በቲ ፍቕራዊ ስጋ ዝጥምተኒ ሓዊ ወይ ሓብቲ ግን ከመይ ገይረ እየ ክመዝኖ ዝኽእል? ኣዝዩ ዝኸብድ እዩ። ምኽንያቱ ኣብ ገለገለ በቲ መንፈሳዊ ፍቕሪ ይጸንሕ እሞ በቲ ስጋዊ ፍቕሪ ምስ ሓተትካየን ዝስልበጣኻ ኣለዋ፣ ዝስንብዳ ኣለዋ። ከም ሓወይ ኢለ ክቐርበካ ጸኒሐስ ንኸምዚ ዝብል ሃንደበት ምላሽ ምስ ሃባኻ ትስንብድ። ስለዚ ግብረ መልሲ ኣለዎ፣ ፍሉይነት ኣለዎ። እታ ኣምላኻዊት ፍቕርን እታ ብስጋዊት ፍቕሪ ክንጥምታ እንጅምርን ፍልልይ ኣሎ። ገለቲ ነጥብታት ክህብ፣ ኣርእስተቱ ጥራይ ኣብቲ ትንታነ ነዊሕ ስለ ዝኾነ። ቀዳማይ፣ ዘለዎ ፍቕራዊ ኣኽብሮት ኣባኻ ካብ ካልእ ሰብ ክልወጥ ይጅምር። ከም ክርስትያን ኣኽብሮት ንኹሉ ሰብ ክንህብ ተጸዊዕና ኢና። ግን ነታ ጓል ብፍላይ እቲ ወዲ ኣብ ልቡ ንፍቕሪ ወይ ከኣ ንሓዳር ክምነያ ምስ ዝጅምር ፍልይ ዝበለ ኣኽብሮት ካብቲ ኣቐዲሙ ዝህባ ዝነበረ ክልወጥ ይጅምር። ናይ ግዜ መስዋእትታት ክገብር ይጅምር። ነታ ሰብ ብዝተፈላለየ ነገር ናይ ግዜ መስዋእቲ ክገብረላ ይጅምር። ንኣብነት እቲ ወዲ ሰራሕተኛ እንድሕር ኮይኑ፣ እታ ጓል ነታ ሓዋ ብዝኾነ ምኽንያት ከምዚ ደልየ ክትሕግዘኒ ዶ ትኽእል ነዚ መዓልቲ እዚ ምስ ትብሎ፣ እንድሕር ኣብ ስራሕ ኣሎ ኮይኑ፣ እውይ ዘይጥዕመኒ፣ ንኸምዚኣ መዓልቲ ግን ናጻ ነይራትኒ። ኣብዚኣ ክሕግዘኪ ይኽእል እየ። እውይ ኣብኣስ ኣይጥዕመንን እያ። እሞ ካልኦት ኣሕዋት እንታይ ግበር ኢኺ ድለይ ኢኺ ዝብላ። እንድሕር እቲ ሰብ ቦታ ፍቕሪ ነታ ሓፍቲ ይጥምታ ኣሎ ኮይኑ ግን ዋጋ ይኸፍል። እቲ ዝኸፍሎ ኣብ ስራሕ ክንሱ ንኸምዚኣ መዓልቲ እዎ፣ ንኸምዚኣ ተገብርኳ ኣይጥዕመክን እያ፣ ከማስ ኣይጥዕመንን እያ፣ ኣብ ከምዚኣ ትብሎ ብገርሂ ልባ ንሳ እሞ ንሱ እንታይ ይብላ? እሞ ደሓን ፍቓድ ክብል እየ። ሕጂ እንታይ ክገብር እዩ ዝጅምር? ዋጋ ናይ ምኽፋል ክገብር ይጅምር ኣብታ ሰብ። ሳልሰይቲ፣ ናይቲ ሰብ ኣከዳድናን ጽሬትን ክቕየር ይጅምር። ኣብታ ሰብ ጠሚትዋ ዘሎ እትርከበሉ ቦታ ኣከዳድንኡ፣ ጽሬቱ ክልውጥ ይጅምር ብኹሉ እንትንኡ። ራብዓይ፣ ብዝሒ ናይ ቴሌፎን ምድዋል ይመጽእ። ኣብ ወርሒ ሓንሳብ ይድውለላ እንድሕር ነይሩ ከም ክርስትያን፣ ኣብዚ ግዜ እዚ ኣብ ልቡ ቦታ ምስ ረኸበት ነታ ሓፍቲ፣ ብወዲ ዝዛረብ ዘለኹ መብዛሕትኦ ኣወዳት ስለ ንሓትት ብኤርትራውያን እዩ። እምበር ብክልቲኡ ክመጽእ ይኽእል እዩ። ብወዲ ጥራይ ምዝራበይ ተረድኡኒ፣ ኣምላኽ ይባርኩም። እቲ ወዲ ኣብ ወርሒ ሓንሳብ ደሃይ እታ ሓፍቲ ከም ክርስትያን ደሃይ ይፈልጥ እንድሕር ጸኒሑ፣ ቦታ ፍቕሪ ኣብ ልቡ ምስ ረኸበት ግና ኣብ ክልተ ሰሙን ይገብሮ፣ ጸኒሑ ሰሙን ይገብሮ፣ ጸኒሑ ኣብ ክልተ መዓልቲ ይገብሮ፣ ጸኒሑ ኣብ ሓንቲ መዓልቲ መዓልታዊ ይገብሮ፣ ጸኒሑ ንጎን ምሸትን ይገብሮ፣ ጸኒሑ ኸኣ ደሃይኪ ክፈልጥ ብምባል ኣብ ሰዓት ኣብ ሰዓት ክቕይሮ ይኽእል። ሓሙሻይ፣ ኣብ ኣርእስቲ ጥራይ ክኣቱ ስለ ዝደለኹ፣ ዕድመ ንሻሂ ምስታይ ይጅምር። ሻሂ ክንሰቲ ይጥዕመኪ ድዩ ይብላ። ከም ክርስትያን ኣሕዋት ሕራይ ትብሎ። ኣብ ወርሒ ሓንሳብ ከጋብዛ ዝጅምር ዝነበረ ከም ኖርማል፣ ጽንሕ ኢሉ ግና ኣብ ክልተ ሰሙን፣ ኣብ ሰሙን፣ ኣብ ሳልስቲ መዓልታዊ ከኣ ክረኽባን ክሪኣን ሃረር ይብል። ሻድሻይ፣ ኣብ ምርኻቦም ድማ ጽምዋ መዘናግዒ ቦታታት ይመርጹ። ንምንታይ እዮም ዝመርጹ? ገና ኣብ ሌላ ኣይበጽሑን። እቲ ጽምዋ ዝብል ክንርድኦ ዘለና ነገር ንኽፉእ ነገር ኣይኮነን። ነገር ግና ነታ ጓል ክዕድማ ከሎ እንድሕር ኣውንታዊ ግብረ መልሲ ዘይረኺቡ ኩስቶ ንኩስቶ ይሓታ ነይሩስ ኣብያቶ ዝብል ነገር ብኻልእ ንዝስማዕ ነገር ምእንቲ ክዓጽዎ እቲ ሰብ እንታይ እዩ ዝገብር? ኣብ ከባቢኡ ንዑ ዝፈልጥዎ ንዓ ዘይፈልጥዋ ጽምው ዝበለ መዘናግዒ ቦታታት ክኣትዉ ይመርጹ። ሻውዓይ፣ ህያባት ክህብ ይጅምር። ህያባት ይፈላለዩ፣ ህያባት ፍቕሪ ግና ክህብ ይጅምር። በብቑሩብ ትኽ ኢሉ ህያባት ፍቕሪ እኳ ተደይሃባ፣ ግን ገለ ነገር ንዓኣ ደስ ዘብላ ነገር ምስ ጀመረ፣ ናብ ህያባት ፍቕሪ ዝዘንበሉ ህያባት ከበርክት ይጅምር። ኣብ እዋን ቆጸራ ዓርኪ ወይ መሓዛ ክመጽእ ምስኣ ኣይደልዩን እዮም። ንምንታይ እዩ እንድሕር ኢልና፣ ካብ ልቦም ከፍስስዎ ዝደልዩ ነጥብታት ኣሎ። ሰብ ዓርከ መሓዛ ናይ ሌላ፣ ሕጂ ንኣብነት ሓበንን ገኒን ዝወዱ ኣብ ማእኸልና ኣለዉ። እዚኣቶም ዓርከ መሓዛ ሒዞም ናብ ቆጸሮም ናብቲ ናይ ሻሂ ግዜ ምስታይ ክኸዱ ይኽእሉ እዮም፣ ጉዳዮም ዝወድኡ ስለ ዝኾኑ። ሰብ ጉዳዩ እንድሕር ዘይወድአ ናይ ውሽጡ ዘሎ ምእንቲ ከፍስስ ኣይደልን እዩ ዓርከ መሓዛ ሒዙ ክመጽእ ናብቲ ቆጸራ። ታሽዓይ፣ እቲ ዓዳሚ ኣብ ዕላላቱ ናእዳ ነቲ ሰብ የብዝሕ። ጽብቕቲ ኢኺ፣ ቅርጽኺ ኣዝዩ ደስ ዘብለኒ፣ ጠባይ ዘለኪ ምስ ኩላህና የሕዋት ብጣዕሚ ኢኺ ትማርኽኒ፣ ጨጉሪ ርእስኺ ጽቡቕ እዩ፣ መልክዕኺ ኣዝዩ ጽቡቕ እዩ፣ ዓይንኺ ዝተፈላለየ ቃላት ንዓኣ ክማርኽ ዝኽእል ነቲ ኣብ ውሽጡ ዝተደጎለ ፍቕሪ በብቑሩብ ከውጽኦ ይጅምር። 10ይ፣ ኣጸዋውዓ ስም ብናይ ፍቕሪ ጻውዒት ክቕየር ይጅምር። ሕጂ ኣብዚኣ ኣጸዋውዓ ስም ስለ ዘይወድኡ ናብ ሃኒ ኣሞሮይ ስዊተይ ናብ ዝብል ቃላት ኣይመጽእን እዩ። እንታይ ደኣ ይመጽእ ክንብል እንድሕር ኮይንና፣ ዳንኤል እንድሕር ትብሎ ነይራ ኮይና፣ ዳንኤል ከምዚኣን ከምዚኣን ናብ ዝብል ናይ ቅብጥሮት ኣሽማት ክልወጥ ይጅምር። እዚ ከም ኣብነት ነጥብታት ዝህበኩም ዘለኹ እዩ። ወዘተ ክቕጽል ይኽእል እዩ። እቲ ሰብ ንፍቕርኻ፣ ሕጂ ኣብዚኣ፣ እቲ ሰብ ንፍቕርኻ የንብቦ ከም ዘሎ እንታይ ግብረ መልሲ ንረክብ? ሕጂ እዚ ብወገን እቲ ወዲ ክገብሮ ዝጸንሐ ክኸውን ይኽእል። ሕጂ ነታ ጓል ከንብባ ኣለዎ እቲ ወዲ ዝገብሮ ዘሎ ኣክቲቪቲ ምስኣሲ፣ እዛ ሓፍቲ እዚኣስ ብፍቕራዊ ነገር ይደልያ ከም ዘለኹ ተንብበኒ ኣላ ድያ? ወላስ በቲ መንፈሳዊ ነገር ከም ሓዋ እያ ትጥምተኒ ዘላ? ሕጂ ከነንብብ ክንክእል ኣለና። ምኽንያቱ እቲ መለክዒታት ንሕና እንህባ ዘለና ዝመጸና ግብረ መልሲ ምልክት ናይ ሓደ ነገር ናታ ሓሳባት ምሳይ ዘለዋ ነገር ብሩህ ምዃኑ ይሕብረኒ እዩ። ገለ ካብቲ ነጥብታት መጺአ ክዛረብ። ግብረ መልሲ ዘለዎ ኣኽብሮት ትበካ። ከም ክርስትያን ኢለኩም እየ ኣብዚ ናይ ኣኽብሮት ንማንም ሰብ ከነኽብር ግቡእ እንድዩ፣ ግን ሕልፍ ዝበለ ኣኽብሮት ክመጽእ ይጅምር። ናይ ቆጸራ ጻውዒትካ ብኣውንታ ትቕበሎ ወይ ይቕበሎ። ቆጸራ 10 ግዜ እቲ ሰብ ኣብ ወርሒ ሓንሳብ ዝረኽባ ዝነበረ ናብ መዓልታት ወይ ናብ ሰሙናት ቀጻሊ እንድሕር ዝደልያ ኮይኑ፣ ነዚ ቆጸራ እዚ ኸኣ ኦኬ እናበለት ትመጾ እንድሕር ኮይና፣ ጎ ነተን ዝተረፋ ነጥብታት ክገብረን ይኽእል እዩ። ካብተን 10 ዝበልናየን። ኣብ ቆጸራ ቀልጢፋ ብሎክ እንድሕር ትገብሮ ኮይና እዛ ሓፍቲ እዚኣ ግን ኦረዲ እንታይ ትገብሮ ኣላ? ተረዲኣቶ ኣላ፣ ንሓሳባቱ ኸኣ ቀልጢፋ ትዓጽዎ ኣላ። ስለዚ መገዱ ከላግስ ይኽእል እዩ። ነተን 10 ነጥብታት ኣብ ካልኣይቲ እያ እዚኣ ዘላ። ንቆጸራታቱ ተቐቢላ እንድሕር ትመጾ ኮይና ግን ተስፋታት ከይቆረጸ ነተን ሸሞንተ ነጥብታት ዝበልናየን ክቕጽለን ይኽእል እዩ። ሳልሳይ፣ ናይቲ ሰብ ኣካይዳ ጽሬትን ጽፈትን እንዳተለወጠ ይመጽእ። ከም መጠን እቲ ወዲ ክሓታ ከሎ ብኹሉ ኣከዳድንኡ ንሳ ኣብ ዘለወቶ ጽሬትን ኣከዳድንኡን ዝልወጥ ዝነበረ፣ እታ ጓል ከኣ ነዚ ነገር እዚ ኣብቲ ቆጸራ ዓዲምዋ ክመጽእ ከሎ ኣመሻሽጣኣ፣ ኣከዳድናኣ፣ ኩሉ ነገራታ መንቅብ ዘይብላ ኣብ ቅድሚኡ ክትቐርብ ትደሊ እያ። ኣብቲ ናይ ቆጸራ ግዜ ሕልፍ ዝበለ ኣከዳድናን ኩሉ ኣካይዳ ክትመጽእ እያ ትደሊ። ናይ ቴሌፎን ምቕባልን ግብረ መልሲ ምድዋልን ይህበካ። ንኣብነት ደጋጊሙ እንታይ ክንብል ጸኒሕና፣ ኣብ ወርሒ ሓንሳብ ዝድውል ዝነበረ ኣብ ክልተ ሰሙን፣ ካብ ክልተ ሰሙን ኣብ ሰሙን ትቕየር፣ ካብ ኣብ ሰሙን ከኣ ኣብ መዓልታት፣ ካብ ኣብ መዓልቲ ከኣ ኣብ መዓልቲ ክልተ ግዜ ይቕየር። ኣብዚ ነገር እዚ ትቕበሎ ቀጻሊ እንድሕር ነይራ፣ ሚስድ ኮል እንድሕር ደዊልላ ዘየልዓለቶ ሚስድ ኮል ጸኒሓ ግብረ መልሲ ክትበካ ትጅምር እያ። ካብ ምቕባል ሓሊፋስ ግብረ መልሲ ባዕላ ከኣ ክትበካ ትኽእል። ሓሙሻይ፣ ዕድመ ንሻሂ ይኹን ንምርኻብ ተደጋጋሚ ትቕበለካ። እዚ ዝበልናዮ ኸኣ ከም ማንም ክርስትያን ዕድመ ንሻሂ ክንወጽእ ንኽእል ኢና፣ ተረድኡኒ። ሕልፍ ዝበለ እቲ መዓልታዊ ዝገብሮ፣ ኣነ ምስ ገኒ ምስ ሆሳኣና ሻሂ ዕድመ ክወጽእ መዓልታዊ ክሓተን ከለኹ ኣብ ኣእምሮአን ዝመጽእ ወላ ሓደ ነገር የለን። በዓል ሓዳር እየ፣ ከም ማንም ክርስትያን ንዘቕርበለን ነገር ምኽሪ ክህበን ይኽእል፣ ብዝኾነ ነገር ሻሂ ክሰትያ ይኽእላ እየን። ንኸምአን ዝኣመሰለ መንእሰይ ኣብ ዘሴም ዕድመ ዘሎ ግን ተደጋጋሚ ንዓኻ እሞ ኸኣ ጽምው ዝበለ ንበይንኻ ሻሂ ናይ ምስታይ ብዝሒ ግዜ ከሕልፍ ይደሊ፣ ብቴሌፎን ይኹን እንድሕር ኮይኑ ግን ገለ ነገር ሓሳባት ዘለዎ ሰብ ስለ ዝኾነ ንምንባቡ ቀሊል ይኾነልና። ንህያባትካ ብሓጎስ ምስ እትቕበሎ። ንፍዕቲ እንድሕር ኮይና እቲ ህያባት ዝመጽእ ዘሎ ፍቕራዊ ህያባት ድዩ ይርድኣ እዩ። ኦኬ፣ ጎይታ ባርካ። ጽቡቕ። ኣቐምጥ እንድሕር ተብሎ ኮይና ንዝመጽእ ህያባትካ ኸኣ ዋው ደስ ከተብል፣ ጎይታ ይባርካ፣ ዋው ብጣዕሚ ደስ ኢላትኒ ዝብል ናይ ኣድንቖት ግብረ መልሲ ኸኣ ክትበካ ትኽእል እያ። ሻውዓይ፣ ኣብ ዕላላታ ናይ ፍቕሪ ናእዳ ምስ እትህበካ። ሕጂ ከምቲ እቲ ወዲ ንስኺ ከምዚኺ፣ መልክዕኺ፣ ቅርጽኺ፣ ጽባቐኺ፣ ከለርኪ፣ ጨጉርኺ እናበለ ዝንእዳ ዝነበረ፣ ንሳ ኸኣ ግብረ መልሲ ተምጽእ። ጽቡቕ ኢኻ፣ ብኹሉ ነገራትካ ደስ ኢኻ ትብለኒ። ኣካይዳኻ፣ ዘለካ ምስ ሰባት ኣቀራርባ ምቕሉል እዩ። ምስ ሰብ ሕዉስ ኢኻ። ብኸምኡ እየ ምሳኻ ግዜ ከሕልፍ ዝደሊ ዘለኹ እንድሕር ኢላትካ፣ ናይ መወዳእታ ነጥቢ ሓንቲ ተሪፋትካ ኣላ እታ ወዲ። ሓንቲ ነጥቢ ተሪፋትካ ኣላ ሕጂ፣ ተወዲኡ። ኣጸዋውዓ ስምካ ኣስተብህለሉ። ድሕሪ እዚኣ ኣጸዋውዓ ናይ ስምካ እንታይ ክትገብር ጀምር? ከተስተብህል ጀምር። እንታይ ዓይነት ቃላት እዩ ካብኣ ዝወጽእ ዘሎ? ዳንኤል ትብለካ ዝነበረት ዳንኤል እንድሕር ክትብል ጀሚራ ኮይና፣ ኣታ እንታይ ደኣ ደንጒኻ ሎምስ ናፊቕናካ እኳ እናበለት ንቴሌፎንካ ኣብ ዝደወልካላ ግብረ መልሲ ቃላት እትበካ እንድሕር ኮይና፣ ተቓላጢፍካ ክትገብሮ ዘለካ ሓደ ነጥቢ፣ ኣብዚ ምኽሪ ክህቦ ዝደሊ ንመንእሰያት፣ መብዛሕትኡ ኣብ መንጎ ንሓሳባቶም ምፍራስ ወይ ከኣ ብኻልኦት ናይ ምቕዳም ዘጋጥም፣ ነዚ ነገር እዚ ኣንቢቦም ክንሶም ኣዋርሕ ዓመታት ይወስዱ። መንጣሊ መጺኻ ይምንጥሎ። ክትገብርዎ ዘለኩም ውሳነ፣ እዚ ነገር እዚ ምስ ሰማዕኹም፣ ምስ ዓደምኩማ ንሓዳር ከም ትደልይዋ ግለጹላ። ንሓዳር። ኣብዚ ኩሉ እዚ ክህበኩም ዝደሊ መተሓሳሰቢ እንድሕር ኣሎ ኮይኑ፣ ነዚ ኩሉ እዚ ብወገን ወዲ ይኹን ብወገን ጓል እንገብሮ መዓልታዊ ምንቅስቓስ ምስ ውልቀ ሰባት ብጸሎት ከነሰንዮ ይግባኣና ከም መንፈሳውያን። ጸሎት ዝተሓወሶ ኣካይዳ ክህልወና ይግብኦ እዩ። ሽዕኡ ስሙር ነገር ክኾነልና እዩ፣ እግዚኣብሔር ከኣ ከቃንዓልና እዩ። ናይ መወዳእታ ክንገብሮ ዘለና ስጉምቲ፣ እዚ ኩሉ ኣብ ህይወትካ ናይ ፍቕሪ ምስ ኣንበብካ፣ ኣብ ህይወታ ናይ ፍቕሪ ምስ ኣንበብካ፣ ተቓላጢፍካ ንሓዳር ከም እትገልጸላ ግበር። ሕራይ ዝብል ግብረ መልሲ ምስ እትህበካ፣ ብናይ ክልቴኹም ድልየት ኣብዚኣ ሓዝዋ። ወዓል ሕደር ዘይብላ ነታ ዘለኹማ ማሕበር ኣምላኽ ንገሩ። ምስጢር ክነግረኩም፣ ሕራይ ምስ በለትካ ኣይትሕደር። ነታ ዘለኹማ ማሕበር ኣምላኽ ንገሩ። እቲ ምኽንያት እንታይ እዩ እንድሕር ኢልኩምኒ፣ ናብ ሓጢኣት ከይትወድቁ። ሕጂ ክንመጽእ ኢና። ስለምንታይ እዮም መንእሰያትና ብፍላይ ኣብዚ ዘመን እዚ ናብ ሓጢኣት ዝወድቁ ዘለዉ እንድሕር ክንብል ኮይንና፣ መጀመርታ ምልምማድ እዩ ዘሎ። ኣብ ምልምማድ ኣምጽእ ኣቢለ ሓኒቐያ ኣይከይድን እየ። ሃኒበስቲ ተኾነስ መርኣኽዎም ነይረ። እግዚኣብሔር ዝተመስገነ ይኹን። ምኽንያቱ ምጽእ ኢልካ ንሓንቲ ጓል ሓፍትኻስ ከም ክርስትያን ከምዚ ጌርካ ሓቒፍካያ ኢድካ ተመሓላሊፍካ ኣብ ከተማ ኣይትኸይድን ኢኻ። ኖርማል ጌርኩም ኣይትውሰድዎ። ጌጋ እዩ። ከምኡ ዝግበር እንድሕር ኣሎ ኮይኑ ዓገብ። ምስጢሮም ንነግሮ ኢና። ምልምማድ ናብ ምትንኻፍ እዩ ዘምጻካ። ቅድም መጀመርታ ምልምማድ እዩ ነይርዎም። ከጽንዓ፣ ከተጽንዖ ምልምማድ ነይርዎም። እዚ ምልምማድ እዚ እንድሕር ግዜ ወሲዱ ሕራይ ተባሂሎም ናብ ምትንኻፍ ይመጽእ። እንታይ? ሕራይ ተባሂሎም እዮም ንሓዳር፣ ነታ ማሕበር ከይነገርዋ ይጸንሑ እሞ እንታይ እንዳገበሩ ይኸዱ? ተሓናኒቖም፣ ተሓቋቒፎም፣ ጃኬቱ ኣውጺኡ ኣብኣ፣ ኣብ ግዜ ቁሪ ድዩ ገለ፣ ኣብ ግዜ ሃሩር ንጃኬታ ተቐቢሉ ንሱ ብኢዱ ተሰኪምላ ዝተፈላለየ ግብረ መልሲ እንዳገበሩ ይኸዱ። ሕጂ እንታይ ይገብሩ ኣለዉ? ምትንኻፋት ይገብሩ ኣለዉ። እዚ ምትንኻፋት እዚ ኸኣ ኤውሮጳን ኣሜሪካን እቲ ዘለናዮ ምቹእ ስለ ዝኾነ ናይ ውልቂ ቤት ስለ ዘለና፣ እዚ ምትንኻፍ እዚ ኣብ ቤትና ዕድመ ጌርና መስ ኣምጻናዮ ኣብ ዓራት ሓጢኣት ክንፍጽም ቀሊል ይኾነልና። ራእይ ኣብ ዓራት ክንድይብ ቀሊል እዩ። ኣቐዲሙ እንታይ ጸኒሑ እዩ? ምትንኻፍ። ካብ ሌላ ናብ ዓራት ኣይንድይብን ኢና። ካብ ሌላ ምትንኻፍ እዩ፣ ካብ ምትንኻፍ ከኣ ናብ ውድቀት እዩ ዝመርሓና። ስለዚ ኣቱም መንእሰያት ኣሕዋተይ፣ ኣወዳትን ኣዋልድን፣ ሌላኹም ኦኬ ዝብል ነገር ኣብ መንጎ ክልተ ተጻመድቲ ምስ ዝህሉ፣ ነታ ማሕበር ኣምላኽ ቀልጢፍኩም ንገርዋ። ብትምህርቲ፣ ብማዕዳ፣ ብምኽሪ፣ ብኹሉ ነገር ምእንቲ ክትሕብሕበኩምን ክትከናኸነኩምን። ንመርዓ ኸኣ ኣሳልጦ ዘለዎ ምእንቲ ክኾነልኩም። ካብታ ማሕበር ተሓቢኡ ግዜ ምስ ዝወስድ፣ ውድቀት ንሓጢኣት ቁልዓት ኢኹም ትኾኑ። ምኽረይ ንመንእሰያት እዚ ክሓድግ ይደሊ። ኣዝዩ ኣገዳሲ ስለ ዝኾነ። እሞ ክንመጽእ። ሓዳር ክርስትያናት ከ እንታይ ኮይኑ ይበላሾ ኣሎ? ብዙሕ ሓዳር ቤተ ክርስትያናት ይበላሾ ኣሎ። እንታይ እዩ እቲ ጠንቂ? ስለምንታይ ንዝብል ኣብ ኣርባዕተ ነጥብታት ከፊልና ክንሪኦ ኢና። እቲ ካልእ ደቀቕቲ ኣብዞም ኣርባዕተ ሓሳባት ተሓቒፎም ይርከቡ እዮም። ኣርባዕተ ነጥብታት ክንርኢ ኢና። ቀዳማይ፣ መሰረትና ዘይምጥዓይ እዩ። እታ ቤት ኣብ ምንታይ እያ ትህነጽ ኢልናያ? ኣብ ከውሒ። ስለዚ መጀመርታ ዝፈርስ ዘሎ ጠንቂ እዚ ነገር እዚ መሰረትና ዘይምጥዓይ እዩ። ካልኣይ፣ ኣፍልጦ ናይቲ ኪዳን ዘይምህላው። ኣፍልጦ ናይቲ ኪዳን ዘይምህላው። ሳልሳይ፣ ከም ሓደ ስጋ ወይ ከም ሓደ ሰብ ዘይምዃን። ከም ሓደ ስጋ ወይ ከም ሓደ ሰብ ዘይምዃን። ራብዓይ፣ እታ ናይ መጀመርታ ፍቕርና ሓዲግናያ። እታ ናይ መጀመርታ ፍቕርና ሓዲግናያ ወይ ንሓድጋ። ኣብታ ቀዳመይቲ ክንርኢ፣ መሰረትና ዘይምጥዓይ እዩ። ከመይ ይመስሉ መሰረትና ዘይምጥዓዩ ክንብል ከለና? ክዛረቦ ዝደሊ ኣቐዲመ እንድሕር ኣሎ፣ ጎይታ የሱስ ይባርኩም። ብዝተፈላለየ ምኽንያት ኣብ ማእኸልና ኪዳን ዘይገበርኩም ክትህልዉ ትኽእሉ፣ ኪዳን ዘይገበርክን ክትህልዋ ትኽእላ። መተባብዒ ቃል ኣምላኽ እንታይ ይብለና እዩ ሕጂ ክብለክን ንዘለኽንኦ ክዛረበሉ ኣይደልን እየ፣ ዝተፈጸመ ነገር ስለ ዝኾነ። ነቶም ዘይኣተኹም ግና መሰረትና ጽቡቕ ጌርና ከነደልድልን ከነጥዕን ይግብኣና እዩ። ነቶም ዝኣተናዮ እንታይ ክንገብር ኣለና እዩ ዘድልየና ሕጂ። ስለምንታይ ትገብር ኣይኮነን ዘድልየና። ነቶም ዘይገበሩ ግና መሰረቶም ከጠጥዑ፣ መሰረቶም ከቕንዑ፣ ኣብቲ ከውሒ ክስርቱ ከም ዘለዎም ኢና ነጥብታት ከነብል። እግዚኣብሔር ዝተመስገነ ይኹን። በዚ ርዱኣት ኮይና ምእንቲ ክንከታተል። ከመይ ይመስሉ መሰረትና ዘይምጥዓዩ? ቀዳማይ፣ እምነትና ሓደ ዘይምዃኑ፣ ንሱ ድማ ምስ ዳግም ዘይተወልደ ሰብ ዳግም ኪዳን ምእሳር። መሰረትና ዘይምጥዓዩ፣ እዚ እቲ ቀዳማይ። ካልኣይ፣ እምነትና ሓደ ክንሱ ንቓል ኣምላኽ ዘይምእዛዝ። እታ ካልኣይቲ፣ እምነትና መሰረትና ሓደ እዩ፣ ንቓል ኣምላኽ ግን ዘይምእዛዝ። እዘን ክልተ ነጥቢ እዚኣን። እታ ቀዳመይቲ ክንሪኣ። እምነትና ሓደ ዘይምዃኑ፣ ንሱ ድማ ምስ ዳግም ዘይተወልደ ሰብ ኪዳን ምግባር። ኣብዚ ህሞት ኣብ ኪዳን ንዘለኹም የሕዋተይ፣ ምኽረይን ቃል ኣምላኽን ብዝብሎ ክህበኩም። ነቶም ምሳኹም ዘለዉ ክትወርስዎም ቃል ኣምላኽ ይጽውዕ። ክትወርስዎም። ጳውሎስ ክዛረብ ከሎ፣ መን ይፈልጥ ንሰብኣያ እታ ሰበይቲ እንተ ኣድሓነቶ፣ ወይ ከዓ እታ ሰበይቲ ንሰብኣያ እንተ ኣድሓነቶ እዩ ዝብል። እዚ ነገር እዚ ክትገብሩ ወይ ክትገብራ እንድሕር ኮይንክን ሓደ ነገር የድሊ፣ ብሓይሊ ምውጻእ። ብጸሎት ምስ ጎይታ ኩሉ ግዜ ኣብ ሕልፍኛ ምቅታት። እዚ ክንገብር ይግባኣና እዩ። ምኽንያቱ ክርዳኣና ዘለዎ ነገር ኣብዚ ነቶም ብሕጂ ናብ ሓዳር እንኣቱ ጸልማትን ብርሃንን እንታይ ሕብረት ሃለዎ ኢሉ። እዚ ጽቡቕ ገይሩ ስለ ዝርዳኣና ዘሎ ነዚ ነገር እዚ ክንከታተሎን ከም ቃል ኣምላኽ ከኣ ክንነብረሉን ይግባኣና እዩ። ነቶም ኣብኡ እንነብር ግና ሓደ ነገር ይብል ቃል እግዚኣብሔር ክህበኩም። ኣእምሮኹም ኣቲኹሞ እንዲኹም ኣይትከሰሱ። ቀዳማይ ቆሮንቶስ ምዕራፍ 7 ጥቕሲ 15ን 16ን ክዛረብ ከሎ፣ ኣንቲ ሰበይቲ ንሰብኣይኪ እንተ ኣድሓንክዮ እንታይ ትፈልጢ? ወይስ ኣታ ሰብኣይ ንሰብኣይካ፣ ኣንታ ሰብኣይ ንሰበይትኻ እንተ ኣድሓንካያ እንታይ ትፈልጥ? እቲ ዘይኣማኒ እንተ ተፈልየ ግና ይፈለ። ሓው ወይስ ሓብቲ በዚ ኸምዚ ዝመሰለ ኣብ ትሕቲ ባርነት ኣይኮኑን ዘለዉ። ሕጂ ሓዝዋ። ኣብ ትሕቲ ባርነት ኣይኮኑን ዘለዉ። ባርነት ጌርና ኣይንውሰዶ። ግን ኣብዚ ህሞት እዚ ንዘለኹም ኣሕዋተይ ክበኩም ዝደሊ ነገር ብመንፈስ ክትወጹን ክትወርስዎን ቃል ኣምላኽ ይእዝዝ። ምኽንያቱ ኪዳን ጌርኩም ኢኹም። ካልኣይ ኪዳን የለን። ኪዳን ኣብ ዝገበሩ ሰባት ኢና ንዛረብ ዘለና። ኣብ ኪዳን ዘይገበሩ ኪዳን ኣይገበሩን። ኪዳን ንዝገበሩ ነገር ግን እዚ ቃል እዚ እየ ዝህቦ። ቃል ኣምላኽ ክንርኢ ብዛዕባ ሲምሶን ንርአ። ኣብ መሳፍንቲ ምዕራፍ 13 እንድሕር ርኢና፣ ሲምሶን ሓደ ነገር እዩ መልእኽቲ መጺእዎ። ኣብ ከርሲ ኣዲኡ ከሎ ነዲኡ ሓደ መልእኽቲ መጺእዋ። ርኹስ ዘበለ ነገር እንታይ ከይትገብር? መን እያ ከም ተባሂላ? ኣዲኡ። ሲምሶን ግን ምስ ተወልደ፣ ምስ ጎበዘ፣ ናብ ርኹሳት ባዕሉ እዩ ዝኸይድ ዘሎ። ኣዲኡ ርኹስ ነገር ከይትሕዝ፣ ከይትትንኪ እግዚኣብሔር ኣዚዙ ክንሱ፣ ሳምሶን ግና ባዕሉ ምስ ጎበዘ፣ ነቦኡ መጺኡ እንታይ ኢልዎ? ምዕራፍ 14 ጥቕሲ 2 ከይድና ክንርኢ ንኽእል ኢና። ኣዋልድ ፍልስጤማውያን ጠሚቱ ካብኡ ጓል ከምጽእ ነቦን ነዲኡን ተዛሪብዎ። ከምዚ ኢልዎ፣ ካብ ኣዝማድካን ካብ ኣዋልድ እስራኤልን ዶ ስኢንካ ኢኻ? ንምንታይ ከ ካብ ፍልስጤማውያን ኣዒንትኻ ተቋምት? ብሂገያ ቃል ሲምሶን። ብሂገያ። ኣቦኡ ኸይዱ መርዓ ገይሩሉ። ምዕራፍ 14 ከነንብቦ ንኽእል ኢና። ምስ ተመልሰ ኸኣ ወይ ሓሙኡ ኸኣ ንዓርኪ ሂብዋ ጸኒሑ። ተተመልሰ ኸኣ ዝጸላእኻያ መሲልንስ ንዓርካኻ እንታይ ገይረያ እየ? ሂበያ እየ። ሲምሶን ሚግዳዱ ግብረ መልሲ ሂብዎ። ምስ ግዜና ንኸይድ። ምዕራፍ 16 ምስ ከደ ኸኣ ሲምሶን ናብ ሓንቲ ኣመንዝራ ኣትዩ። ሕጂ ኸኣ ኣይሓደገን። እግዚኣብሔር ዝዛረብ ዘሎ ካብ ርኹስ ነገር ተፈለይ ዝብል ዘሎ፣ ኣይትተንኪ ዝብል ዘሎ። ኣብ ኣመንዝራ ኣትዩ። ምዕራፍ 1። ቀጺሉ ኸኣ ኣብዚ ምዕራፍ እዚ ናብ ደሊላ ትበሃል ጓል ፈትይዋ። ሕጂ ክልተ ነገር ኣሎ ኣብዚ ህይወት እዚ። ምኽንያቱ ምስምማዕ የብሎምን ዝብል ሓዳርና ጽቡቕ ኣይከውን እዩ። ምኽንያቱ እታ ቤት ኣብቲ ከውሒ ክትስረት ኣለዋ ኢልና። እታ ቤት ፍርቃ ኣብቲ ሕጻ፣ ፍርቃ ኣብቲ ከውሒ እንድሕር ሰሪትናያ፣ ብቕዕቲ ቤት ድያ? ኣይኮነትን። እቲ ሓዳር ከኣ ኣብ ኣማኒ ምስ ዘይኣማኒ እንድሕር ሰሪትናዮ፣ ኩሉ ግዜ ጎንጺ ኣሎ። 5% ጥዑያት ክራኸቡ ይኽእሉ እዮም። 95% ግን ምዕሩይ ዝኾነ ነገር ህይወት ኣይህሉን እዩ። ብዛዕባ ሲምሶን ንርአ። ኣብዞም ክልተ ኣመንትን ዘይኣመንትን ክልተ ነገር ነጥብታት ኣሎ። እቲ ሓደ ልቦም ዝተሓባብኡ ሰባት እዮም ክልቲኦም። ሲምሶን ሓይሉ ካበይ ምዃኑ ንልቡ እንታይ ገይሩላ እዩ? ሓቢኡላ እዩ። ንሳ ኸኣ ሓይሉ ካበይ ምዃኑ ሓባብልዮ እሞ፣ ንሕና ኸኣ ብርክት ዝበለ ገንዘብ ክንበኪ ኢና ክብልዋ ከለዉ፣ ንሲምሶን ሓቢኣትሉ እያ። ናይዞም ክልተ እዚኣቶም እታ ካልኣይቲ ነጥቢ ኸኣ ሰላሞም ዝተዘርገ እዩ። ሰላም የብሎምን። ስለዚ ሓደ ነገር ገይሩ፣ ቀዳማይ፣ ካልኣይ፣ ሳልሳይ፣ ራብዓይ ሂብዋ። ዘታልል ሓይሉ ኣበይ ምዃኑ ሓደ ነገር ቃል ኢላቶ። ንስኻ ብርግጽ ከም ዘይተፍቅረኒ፣ ልብኻ ኸኣ ከም ዝሓባእኻለይ ሎሚ ፈለጥኩ ኢላቶ። ሲምሶን ድማ ነፍሱ ክሳዕ ሞት ተጨነቐት። ተጨኒቑ፣ ዝገብሮ ጠፊእዎ፣ ኣብ ፍትወት ዓለም ኣትዩ። ግን ንጸላእቱ ክኸውን ዝተዋህበ ሓይሊ ጸላእቱ ሕጂ ሒዞሞ። ሓደ ነገር ኢልዋ፣ ጨጉረይ ምስ ዝላጸ ሓይለይ ካባይ ይኸይድ፣ እደክም፣ ከም ማንም ሰብ ይኸውን። ሰለስተ ነጥብታት። ስለዚ ኣብ ከምዚ ህሞት ንዘለኹም ኣሕዋትን ኣሓትን፣ ሓይልኹም ምእንቲ ከይድከም፣ ከም ማንም ሰብ ምስኣታቶም ምእንቲ ከይትኾኑ፣ ብመንፈስ ኣብ ሕልፍኛ ክትጽልዩን ክትብርትዑን ከም ዘለኩም እዛረብ ዘለኹ። ሲምሶን ደኺሙ፣ ሓይሉ ተወዲኡ፣ ኣሕሊፉ ሂብዎ። መን መሊኻቶ? ደሊላ። ፍልስጤማውያን 1000 ሰብኣይ መጺኦም ዘይመልክዎ ዝነበሩ፣ ደሊላ ኣብ ሰለፉ ጌራ ንሲምሶን ሓይሉ ካብኡ ከም ዝኸይድ፣ ከም ማንም ሰብ ከም ዝኸውን፣ ከም ዝደክምን ጌራቶ። ስለዚ ምንባር ክርስትያን ምስ ዓለም ገድሊ። ስለዚ ኣሕዋተይ፣ ነቲ ኣብዚ ከምዚ ህሞት ዘለዉ የሕዋትና ብጸሎት ኩሉ ግዜ ንደግፎም፣ ወረስቲ ክኾኑ። ኣብ ከምዚ ህሞት ዘይኣተኹም ኣብ ሓዳር ግና ብምሕረት ኣምላኽ ካብቶም ብኸምኡ ህይወት ዝሓልፉ ዘለዉ የሕዋትና ንመሃር። ገድሊ እዮም ዝሓልፉ፣ ጽቡቕ ህይወት ኣይኮነን ዝነብሩ፣ ቃል ኣምላኽ ከኣ ኣይኮነን። ኣምላኽ ይባርኩም። ካልኣይቲ፣ ኣፍልጦ ናይታ ኪዳን ዘይምህላው። መብዛሕትና ኣፍልጦ ናይቲ ኪዳን ብዘይምህላው፣ ኪዳን ዝገበርናዮ ከም ኖርማል ርኢና እንታይ ንገብሮ ኢና? ነፍርሶ ኢና። እግዚኣብሔር ንኣዳም ክህቦ ከሎ ክልተ ኪዳን ይሂብዎ። እታ ሓንቲ ኪዳን ኣዳም ምስ ኣምላኽ ዝነብረላ፣ እታ ሓንቲ ኪዳን ከኣ ኣዳም ምስ ሂዋን ዝነብረላ ኪዳን። እዘን ክልተ ኪዳን እዚኣተን ዘመሳስለን ሓደ ነጥቢ ኣሎ። ቅዱሳት ኪዳን እየን ክልቲኤን። ቅዱሳት ኪዳን እየን። እግዚኣብሔር ንደቂ እስራኤል ምስ ካልኦት ኣማልኽቲ ክኸዱ ኣየፍቀደሎምን። ምስኦም ዝኣተዎም ኪዳን እዚ እዩ። ኣማኒ ኸኣ ምስ ዘይኣማኒ ኪዳን ክገብር ፍቑድ ኣይኮነን። እታ ካልኣይቲ ነጥቢ ኸኣ፣ እታ ሰማያዊት ኪዳን ንሕና ብክርስቶስ ጌርና ምስ ኣምላኽ ዝኣተናያ ዘለኣለማዊት ኪዳን እያ። ክርስቶስ መጺኡ ክወስደና እዩ። እታ ምድራዊት ኪዳን ኣብ መንጎ ሰብኣይን ሰበይትን ግና ምድራዊት እያ፣ ሰማያዊት ኣይኮነትን። ግን ክልቲኣተን እዚኣተን ቅዱሳት እየን። እግዚኣብሔር ዝሃቦ ንወዲ ሰብ ትእዛዝ እዩ። ብዙሕ ኪዳን ኣብ ምድሪ ኣሎ፣ እዚ ሰብ ይምጽዎ። ኪዳን ኣለዎም ዝማዕበላ ሃገራት፣ ኪዳን ናይ ኣፍሪቃ፣ ኪዳን ናይ ሰሜን ናይ ላቲን፣ ኪዳን ናይ ኤውሮጳውያን፣ ኪዳን ናይ ሕማም ሽኮርያ ዘለዎም፣ ዝተፈላለየ ነገር ማሕበራት እናገበሩ ዘቕምዎ፣ እዚ ናታቶም ርእሱ ዝኸኣለ እንታይ እዩ? ኪዳን ዝገብርዎ ዝኣትውዎ ዘለዉ እዩ። እግዚኣብሔር ግን እዚ ኣይኮነን ሂብና። ንሰብ ዝሃቦ ኪዳን ክልተ እየን፣ ፈጺመን ከኣ ዘይፈርሳን ዘይልወጣን። ኪዳን ምስ ኣምላኽ፣ ኪዳን ምስ ሰብኣይን ሰበይትን። እግዚኣብሔር ዝተመስገነ ይኹን። ኣብዚ ግን ዓቢ ምስጢር ኣሎ። ኣብዚ ዓቢ ምስጢር ኣሎ። ጳውሎስ ክዛረብ ከሎ ብዛዕባ እዘን ኪዳን እዚኣተን ምስ ክርስቶስን ማሕበሩን ወይ ከኣ ሰብኣይን ሰበይትን መሲልዎ ኣሎ። ኣብ መንጎ ክርስቶስን ማሕበርን ዘሎ ኪዳን ምስ ሰብኣይን ሰበይትን መሲልዎ ኣሎ። እግዚኣብሔር ዝተመስገነ ይኹን። እሞ ሓደ ነገር ኣብዚ ክዛረብ፣ እዛ ኪዳን እዚኣ ክርስቶስ ብደሙ ምስ ዓደገና ነዛ ማሕበር እዚኣ ሓንሳብን ንሓዋሩን ዘይልወጥ ኪዳን ገይርላ እዩ። ኣትይዋ እዩ ኪዳን። እግዚኣብሔር ነዛ ማሕበር እዚኣ ወይ ከዓ ጎይታና የሱስ ክርስቶስ ነዛ ማሕበር እዚኣ ኪዳኑ ዘፍርሶ፣ ኪዳኑ መጺኡ ዘሐድሶ ህይወት ኣይኮነን። ይረዳእና። ምስ ማሕበሩ ዘይልወጥ ዘይቅየር ኪዳን እዩ ዘለዎ። ኣታውን ወጻእን ኪዳን ኣይኮነን። ክርስቶስ ምስ ማሕበሩ ኪዳን ኣለዎ። ምስ ውልቅና ግን ኣታውን ወጻእን ክኸውን ይኽእል እዩ። እዚ ማለት ሕጂ ኣብ ማእከል እዚ ማሕበር ኮለና ዘይጥዕይ ህይወትን ናብራን ዘለና፣ ኣካይዳና ከም ቃል ኣምላኽ ዘይኮነ ክርስቶስ ክርኢ ይኽእል እዩ። ንዓኣቶም ነቶም ሓሙሽተ ስለ ዝረኣየ ግን ነታ ማሕበር ኪዳኑ ኣየፍርስን እዩ። ኪዳኑ ምስታ ማሕበር ዘይልወጥ እዩ። እሞ ኣብዚ ክዛረብ እታ ማሕበር ግን ጎደሎ ኣለዋ። ብዛዕባ እተን ሸውዓተ ማሕበራት ክዛረብ ከሎ ጎደሎ ርእይለን እዩ። ኪዳኑ ግን ሰይሩ፣ ኪዳኑ ግን ኣፍሪሱ ኣይፍረሰን። ኣታ ሰብኣይ ኣብ ሰበይትኻ ጎደሎ እንተረኣኻ ኪዳንካ ከተፍርስ ቃል ኣምላኽ ኣይኮነን። ኣይኮነን። ትርጉም ናተይ መንነት ሽም ደጋፊ እዩ። ንስኻትኩም ኣብ ልዕሊ ሰበይትኹም፣ ኣተን ኣሓት ከኣ ኣብ ልዕሊ ኣሰብኡትክን እቲ መንነት ሽምና ዝተዋህበና ደጋፊ እዩ። እወ፣ ገለ ኣበር ክህልዋ ይኽእል እዩ፣ ግን ኪዳንካ ዘፍርስ ኣይኮነን። ኪዳንካ ዘሕድግ ኣይኮነን። ስመይ ደጋፊ እዩ። ክንዲ ዝሃለወ ይሃሉ ጎደሎ፣ ክንዲ ዝሃለወ ይሃሉ ኣበሳ፣ ኣብኡ እትው ኢለ ኣብቲ ዝረኣኽዎ ክድግፍ እዩ ዘለኒ። ምኽንያቱ ክርስቶስ ኣብታ ማሕበር ከጥዕን ከቕንዕን ጥራይ እዩ ዝመጽእ። ሰብኣይ ይኹን ሰበይቲ ኸኣ ኣብ ጎደሎ ሓውና ኹን ሓፍትና ከነቕንዕ ኢና። ቃል እግዚኣብሔር ነቶም ክልተ ዝነበሩ ሓደ ስጋ ገበሮም ዝብለና። እግዚኣብሔር ዝተመስገነ ይኹን። በዚ ነገር እዚ ኣዚና ርዱኣት ክንወጽእ ይግባኣና። ከምዚ ስለ ዝኾነ ፍትሕ ዝበሃል ቅቡል ኣይኮነን። ፍትሕ ቅቡል ኣይኮነን። ምኽንያቱ እታ ንፍትሕ ሓንቲ ቅብልቲ ሂብዋ ዘሎ በኪ ይንበር ትብል እያ። ንኽእላ እንድሕር ኮይና ሃየ፣ ተደይኮነ ግን ኢሉ ኣታ ሰብኣይ ምስ ሰበይትኻ እንታይ ግበር? ተዓረቕ። ካልእ ሰበይቲ ኣእቱ ኣይኮነን ዝብለና ዘሎ። በኪ ትነብር እንድሕር ኮንካ ንበር። ዘይትኽእላ እንድሕር ኮንካ፣ ዘይትኽእልያ እንድሕር ኮንኪ ግን ምስቲ በዓል ኪዳንኪ ዝነበረ ኪዳንኩም ኣሐድሱ። ፍትሕ ኣይፍቀድን እዩ። ሳልሰይቲ፣ ከም ሓደ ስጋ ዘይምዃን ወይ ከም ሓደ ሰብ ዘይምዃን ጠንቂ ናይ ፍትሕና እዚ እዩ። እግዚኣብሔር ዝተመስገነ ይኹን። ከም ሓደ ስጋ ዘይምዃን ወይ ከም ሓደ ሰብ ዘይምዃን። ስም እግዚኣብሔር ዝተመስገነ ይኹን። እዚ ሓደ ዝብል ጎይታና የሱስ ክርስቶስ ኣብ ማቴዎስ ምዕራፍ 19 ክዛረበሉ ከሎ፣ ነቲ ናይ መጀመርታ እግዚኣብሔር ንኣዳም ዝሃቦ ሓሳብ እዩ ኣጽኒዕዎ። ሰብኣይ ኣቦን ኣዲኡን ይሓድግ፣ ምስ ሰበይቱ ኸኣ ይጠበቕ፣ ሓደ ስጋ ይኾኑ። ንኣዳም እዚ ቃል እዚ ክህቦ ከሎ፣ ኣዳም ኣቦን ኣደን ዘይብሉ ጀነሬሽን ፍጥረት ናይ እግዚኣብሔር እዩ። ግን ንኣዳም ኣብቲ ቃል ክንሪኦ ከለና፣ ኣቦን ኣዲኡን ይሓድግ ዝብል ዘሎ ጎይታና የሱስ ክርስቶስ ኣይኮነን። እግዚኣብሔር ኣብ ምዕራፍ 2 ዘፍጥረት ከድና እንድሕር ርኢናዮ፣ ኣቦን ኣዲኡን ይሓድግ ዝብለና ዘሎ ንመን እዩ? ንኣዳም እዩ። ንመን ርእዩ እንድሕር ኢልና፣ ንዓይ ንዓኻትኩም ነቲ ወለዶ ርእዩ ኣቦን ኣዲኡን ይሓድግ ኢሉ። ሓደ ስጋ ኮይንካ ኢኻ ትኸይድ። ሓደ ምዃን ከመይ ማለት እዩ? ሓደ ምዃን ማለት ኣነ ንሃኒ ከምጽኣ ከለኹ፣ ኣነ ኣብ ናይ ሃኒ ቦታ ክኣቱ ኢለ እየ ኣምጺኤያ። ንሓሳባተይን ናይ ሓዳር ድሌታተይ ንሳ ኸኣ ክትቕበለኒ ከላ፣ ንሳ ኣብ ናይ ፍረዝጊ ክትኸውን ኢለ እያ መጺኣ። ሕጂ ይረዳእና። ንሓዳር ሕራይ ክብሎ ከለኹ ንሓወይሲ ነናተይ ሓሳባትን ድሌታትን ሃልዩኒ ክጓዓዝ ኣይኮነን። መብዛሕትኡ ኣብ ምድርና እዚ ነገር እዚ ዘበላሸወና ኣተዓባብያ ኣለና። እቲ ሰብ ርኹብ ቁሩብ ዘለዎ ይኹን ዋላ ብዝሕ ዝበለ ገንዘብ ይሃልዎ፣ መርዕኡ ኣብ ጥሪ ክካየድ እዩ ዝብል ሓሳባት እንድሕር ኣለዎ፣ ኦኬ፣ 400,000 ኣለዋኒ፣ ክልተ መካይን ኣለዋኒ፣ ዋንነት ኣቐዲመ ብኣይ ክገብሮ ኢሉ ቅድሚ መርዓ ዘሎ ዋንነት ኣብ ቸክ ብምእታው ወይ ገዛ ብምግዛእ ወይ መኪና ብምግዛእ እዩ ዝገብር። ሕጂ እቲ ዘዕበየና ነገር ራእይዎ። እንታይ እዩ እቲ ምስጢር? ስለምንታይ ከምዚ ዝገብር ዘሎ እንድሕር ኢልኩምኒ፣ እንተተፈታሕኩ እቲ ናተይ ዋንነት ምእንቲ ክኸውን እዩ ቅድሚ መርዓ እንታይ ዝገብር ዘሎ? መረጋገጺ ዝገብር ዘሎ። ኣብ ቤት ፍርዲ ኸኣ ከምኡ እዩ። ፍትሕ ምስ ዘጋጥም ዋንነተይ እዩ ምስ ትብል ዝነበረ ዕለተ መርዓኹምን ዋንነት እቲ ወረቓቕትን ይረኣ እሞ መሰል የብልክን፣ ቅድሚ ምምጻእኪ ዘጥረዮ በዓል ንብረት እዩ ተባሂሉ ንሳ ጥራሓ ትኸይድ። እዚ ነገር እዚ የዕብዩና። መኣዝኑ ለዊጡ፣ ሕብሩ ለዊጡ፣ ኣብ ኤውሮጳ ኸኣ ይዓዪ ኣሎ፣ ኣብ ኣሜሪካ ይዓዪ ኣሎ። ኣይትሓዙለይ። ናይ ሰብኣይን ሰበይትን ምስጢር ዓለም ትገብሮ ዘላ ኣብ ቤት ኣምላኽ ኣትዩ ይኸይድ ኣሎ። ሕሳብካ፣ ካርድኻ በበይኑ፣ ኣዋጺእኻ ትኸደሉ፣ ሓደ ርእሲ ዘይምዃን፣ ብኽልተ ርእሲ ምጉዓዝ፣ ሰብኣይ ተማሕድሮ፣ ሰበይቲ ተማሕድሮ ብዘይገድስ ናይ ክልቲኦም ስምምዕ እዩ። ግን እቲ ሓሳብ ብሓደ ርእሲ ኣብ ቤት እትመሓደር፣ ብኽልተ ርእሲ ትመሓደርን እያ። ቃል ኣምላኽ ኢሉና ኣሎ፣ ሰብኣይ ርእሲ ኢልዎ እዩ። ክጥዕመልክን ኣቱን ብሩኻት፣ ሰብኣይክን ከመሓድረልክን ክንደይ ሰናይ እዩ፣ ጽቡቕን እዩ። ናይ እግዚኣብሔር ቃል ስለ ዝኾነ፣ እግዚኣብሔር ከኣ ንቓሉ ይተግሃሉ ስለ ዝኾነ፣ ግርማ ይህቦ እዩ፣ ከኣልነት ይህቦ እዩ፣ ጥበብ ይህቦ እዩ፣ የስንቖ እዩ። ጥራይ ንስኻትክንሲ ፍቓድክን ደኣ ሃባ። ትኽእል ኢኻ። ኣታ ጅግና ትኽእል ኢኻ። እስኻ ንፉዕ እንዲኻ፣ ትኽእል ኢኻ። በሎ እሞ ናይ ምሕደራ ዓቕሚ ክህልዎ እዩ። ኣታ ሓዋ ኣምላኽ ይባርካ። ሓፍተይ ካባይ ትነፍዕ ኢልካ እንተሃብካያ ኸኣ ሰናይ። በቲ ኮይኑ በቲ ኮይኑ ንዛረቦ ዘለናስ ብሓደ ርእሲ እያ ግን ትመሓደር። ክልተ ርእሲ ኣብ ቤት ክትኸውን ኣይትኽእልን ኢኻ። ስለዚ ኣብ ምድርና እዚ ነገር እዚ የዕብየና። ሓዳር ክገብር ከለኹ ክፈላለየ ኢለ ድየ ሓዳር ዝምስርት ዘለኹ? ናይ ምድርና ከምዚ እዩ። እንተ ተፈታሕኩስ ጽባሕ ንግሆ ገንዘበይ ክኸውን። በኢየሱስ ስም እዚ ነገር እዚ ይሰበር። ነታ ዘምጽኣ ሰበይተይሲ ሰበይተይ ምዃና ክርድኣኒ ክኽእል ኣለዎ፣ ኣካለይ ምዃና ክርድኣኒ ክኽእል ኣለዎ። እዚ ስለ ዝኾነ ኳን እዩ ምስጢር ናይ ሓዳር ስለ ዘይርድኣና፣ ጓል ኣቦይ ኩስቶ ጓል ሃብታም እያ፣ ገዝሚ ክቡኻ እዮም ይበሃል እሞ፣ ምስ ተመርዓወ እቲ ሰብ ገዝሚ ከይሃብዎ እንድሕር መጺኡ፣ ንሶኒኣ ፍትሕ ዝኸውን። እሂ ኣብ ገንዘብ እዩ ተመስሪቱ። ሓዳር ክገብር ኣይኮነን ኣምጺዋ። ገዝሚ ከተምጸሉ እዩ ኣምጺዋ። ገዝሚ እንድሕር ዘየምጸትሉ እምበር ዓሺ እዩ። ኣነስ እታ ንዓይ ትድግፈኒ እያ ተድልየኒ። ምስኣ ኮይነ እቲ ገንዘብ ከምጽኦ እየ። ኣሕዋተይ ንገንዘብ እቲ ዘሎ ናብራ ህይወት ብሓደ ኮይንና ከነምጽኦ ኢና። ዘድልየናስ ንዓይ እትድግፍ ደጋፊት፣ ኣነ ኸኣ ኣብ ጎና ኣትየ ዝድግፍ ደጋፊ ኮይነ ደኣ ክኸይድ ይግብኣኒ። ሓድነት ኣምላኽ ንርአ። ኣብ ሓድነት ናይ ኣምላኽ ክንርኢ ከለና፣ ከም ቃል ኣምላኽ እግዚኣብሔር ኣቦን ወልድን መንፈስ ቅዱስን ኣለዉ። እንዓዮ ነገር ብስም ኣብን ወልድን መንፈስ ቅዱስን ኢና እንኣምን። እንሰብኮ ወንጌል በዚ ስልስነት እዚ ኢና ንኣምን። ግን እንታይ እዮም? ሓደ ኣምላኽ እዩ። ኦኬ፣ ቃል ኣምላኽ ከምዚ ይብል። ዮሃንስ ክዛረብ ከሎ 10:30፣ ኣነን ኣቦን ሓደ ኢና ኢሉ። ዮሃንስ 17:10፣ እዛ ቃል እዚኣ ሓዙለይ። ዮሃንስ 17:10፣ ኩሉ ናተይ ናትካ እዩ፣ እቲ ናትካ እውን ናተይ እዩ፣ ኣነ እውን ኣብኣታቶም ከበርኩ። ኩሉ ናተይ ናትካ እዩ። ኩሉ እቲ ናተይሲ ናትካ እዩ። ንመን ኢኹም ዝብሎ ዘሎ? የሱስ ክርስቶስ ነቦ። እቲ ናትካ እውን ናተይ እዩ። ስለዚ ወላ ሓደ ፍልልይ ዝበሃል ነገር የለን ማለት እዩ። ዮሃንስ 16:13 ስጋብ 15 ክዛረብ ከሎ፣ እቲ መንፈስ ሓቂ ምስ መጸ ግና፣ ንሱ ዝሰምዖ ዘበለ እዩ ዝዛረብ እምበር፣ ካብ ርእሱ ኣይዛረብን እዩ እሞ፣ ዝሰምዖ መንፈስ ቅዱስ ናባይን ናባኻትኩምን ክመጽእ ከሎ፣ ክመርሓናን ክምህረናን ከሎ ዝሰምዖ እዩ። ናይ ርእሱ ዝበሃል ነገር የብሉን። እሞ ካበይ እዩ ዝሰምዕ? ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ እውን ክመርሓኩም እዩ። ንሱ ካባይ ክወስድን ክነግረኩምን እዩ። ካብ መን? ካብ ክርስቶስ። ካባይ ክወስድን ክነግረኩምን እዩ እሞ፣ ንዓይ ከኽብረኒ እዩ። እቲ ናይ ኣቦ ዘበለ ኩሉ ናተይ እዩ። እቲ ናይ ኣቦ ዘበለ ኩሉ ናይ መን እዩ? ናተይ እዩ። ስለዚ እየ ካባይ ወሲዱ ክነግረኩም እየ ዝብለኩም ዘለኹ። ሓድነት ኣብዚ ራእዩ። እቲ ናይ ክርስቶስ ናይ ኣቦ እዩ፣ እቲ ናይ ኣቦ ኸኣ ናይ ክርስቶስ እዩ። ስለዚ መንፈስ ቅዱስ ካብ ኣቦ ይምጻእ፣ ካብ ክርስቶስ ይምጻእ፣ ናይ መን እዩ? ናይ ኣምላኽ እዩ። ናይ ኣምላኽ እዩ። ብሰብኣይ ይተዓየ፣ ብሰበይቲ ይተዓየ፣ ናትኩም እዩ። ናይቶም ሰብ ኪዳን እዩ። ንምንታይ ንሱ ከምዝን ከምዝን ይገብር? ንምንታይ ንሱ ከምዝን ከምዝን ይገብር? ወዲ ስለ ዝኾነ ከምዝን ከምዝን ይገብር ኣይኮነን። ናትኪ ናቱ እዩ። እቲ ናታ ኸኣ ናተይ እዩ። ብሰበይቲ ይተዓየ፣ ብሰብኣይ ይተዓየ ብዘይገድስ። ሓዳር ሰብኣይን ሰበይትን ከመይ ኣሎ? ሓዳር ሰብኣይን ሰበይትን ኣብዚ ግዜ ከመይ ኣሎ? ናይ ምድርና ጽልዋ ኣይሓደገልናን፣ ምድሪ ኤውሮጳን ኣሜሪካን ሕብሪ ለዊጥና ንነብረሉ ኣለና። ግን ከምኡ ድዩ ቃል ኣምላኽ? ኣይኮነን። ጠንቂ ሓደ ዘይምዃን እንታይ እዩ? እቲ ጠንቂ ሓደ ክንኸውን ዘይንኽእለሉ ዘለናስ እንታይ እዩ? ከምዚ ይብል ቃል ኣምላኽ፣ መሃለይ መሃለይ፣ ናይቲ ፈታዊ ቃል ፍቕሪ፣ ናይቲ ፈታዊ ቃል ፍቕሪ። መሃለይ 4:9 ካብ 11 ስጋብ 11። ኣንታ ሓብተይ መርዓተየ፣ ልበይ ዘሪፍክኒ፣ ብሓንቲ ቆላሕታኽን ብሓንቲ ዱር ክሳድክን ልበይ ዘሪፍክኒ። ቀጺሉ እውን ከምዚ ይብል፣ ፍቕርኺ ክንደይ ጽቡቕ፣ ኣንታ ሓብተይ መርዓተይ፣ ፍቕርኺ ካብ ወይኒ መኣዛ፣ ቅብኣትኪ እውን ካብ ኩሉ ቀመማት ይበልጽ። ፍሉይ ነገር እዩ ዝህባ ዘሎ። መርዓተይ፣ ካብ ከናፍርኪ መዓር ወለላ የንጠብጥብ፣ መዓርን ጸባን ኣብ ትሕቲ መልሓስኪ ኣሎ። ሽታ ክዳውንትኺ እውን ከም ሽታ ሊባኖስ እዩ። እዚ መን እዩ ከምኡ ዝብል ዘሎ? ፈታዊ። ፈታዊቱ ከ እንታይ ኢላ? መሃለይ 2:3 ስጋብ 6። ፈታዊየ ኣብ ማእኸል ኣወዳት ከም ምልዖ ኣብ ማእኸል ኣእዋም ዱር እዩ። ኣብ ጽላሉ ባህ ኢልኒ ተቐመጥኩ። ኣስተማቕርዋ። ኣብ ጽላሉ ባህ ኢልኒ ተቐመጥኩ። ፍሪኡ እውን ንትርሓገይ ጥዑም እዩ። ናብ ቤት ወይኒ ኣእተወኒ። ሰንደቕ ዕላምኡ ኣብ ልዕለይ ፍቕሪ እዩ። እዚ ፈታዊኣ ኣብ ልዕሊ ፈታዊቱ ሰንደቕ ዕላምኡ እንታይ እዩ? ፍቕሪ እዩ። ባንዴርኡስ እንታይ እዩ? ፍቕሪ እዩ። ብፍቕሪ ሓሚመ እየ እሞ ትሓምም ዘላ ሰንደቕ ዕላማ ካብ መን ፍቕሪ ዝወፅእ ዘሎ? ካብ ፈታዊ። ሕጂ ኣስተብህሉላ እቶም ኣወዳት። ጓል ኣንስተይቲ ግብረ መልሲ ናይ ምሃብ ተኽእሎ እዩ ዘለዋ ኣብ ኩሉ ነገራታ። መጀመርታ ክንህብ ኢድና ክንዝርግሕ ዘለና ግን ኣቱም ኣወዳት ንሕና ኢና። ብፍቕሪ ሓሚመ እየ እሞ ብጎግ ዘቢብ ኣጽንዓኒ፣ ብምልዖ ደግፈኒ፣ ጸጋመይቱ ተተርእሰኒ፣ የማነይቱ ኸኣ ትሓቑፈኒ። ጸጋመይቱ ተተርእሰኒ፣ የማነይቱ ኸኣ ትሓቑፈኒ። እዚ ጸጋመይቲ ተተርእሰኒ፣ የማነይቱ ትሓቑፈኒ ኣብቲ መንፈሳዊ ነገር ብዛዕባ ክርስቶስን ማሕበርን ክዛረብ ከሎ፣ ክርስቶስ ንማሕበሩ ፍቕሩ፣ ምሕረቱ፣ ደሙ ኣንጺፍላ ይርከብ። እዘን ሰለስተ ነጥብታት እዚኣተን፣ ምሕረቱ፣ ፍቕሩ፣ ደሙ። የማናይ ኢድ ዝብለና ዘሎ ኸኣ፣ እታ ማሕበር ገለ ዘይብላ ምእንቲ ከይትኸውን፣ ከይትቆርር፣ የማናይ ኢዱ ዝብለና ዘሎ ጸጋታቱ ገይሩ ነታ ማሕበር እንታይ ገይርዋ እዩ? ሸፊንዋ እዩ። ምስጢር ብዛዕባ ክርስቶስን ማሕበሩን ይረዳና። ምስጢር ሰብኣይን ሰበይትን ከኣ ከምዚ ዓይነት ዕምቆት እዩ ዘለዎ። ስለዚ ክርስቶስ ንማሕበሩ ኣበይ የእትዋ ዘሎ? ኣብ ሕቑፉ። ገለ ነገር ከም ዘይረኽባ፣ መንቅብ ዘይረኽባ፣ ርስሓት ዘይረኽባ፣ ገለ ዕጣር ዘይረኽባ ገይሩ ንዕኡ ምችእቲ ምእንቲ ክትኸውን እንታይ ገይርዋ እዩ? ቀዲስዋ እዩ። ስለዚ ናይ ለይቲ ኣደቓቕሳና ዘሎ ህይወት ንፍቕርና ዘጉድሎ እዩ። ኣብዚ ክንመጽእ ሕጂ፣ እቲ ቀንዲ ንሓዳር ዝብትን ዘሎ ናይ ለይቲ ኣደቓቕሳና እዩ። ንምንታይ ኢኻ ናብዚ ነገር እዚ መጺእኻ ፍረዝጊ እንድሕር ኢልኩምኒ፣ ሓደ ነገር፣ ምንጪ ናይ ለይቲ ናብራና ናይ ቀትሪ ህይወትና እዩ። ሰብ ኣብ ዓራት ብፍቕሪ እንድሕር ሓዲሩ፣ መዓልቱ ብፍቕሪ ዝተባረኸ ሰብ እዩ ዝኸውን። ለይቲ ሒቖ ንሒቖ ዝተዋሃበ ሰብ እንድሕር ኮይኑ፣ ቀትሪ ኸኣ ቴሌቪዥን ትውልዕ ብደገ ጸኒሕኻ። ምሳሕ እስከ ቀርብልና። ምጽእ። ዝስተ ኸኣ ኣምጺኣ። ከይዳ ኣብ ክሽነ ኮፍ ትብል። ኣይትምሳሕን ዲኺ? ኣይምሳሕን እየ፣ ተመሳሕ። ፈታዊ ከብዱ። እቲ ምስጢር ሓደ ነገር እዩ። ፈታውያ ኣብ መሃለይ መሃለይ ከነብል ዝጸናሕና፣ ሰንደቕ ዕላምኡ ኣባይ እንታይ እዩ ትብል ኣላ? መን እዩ ፍቕሪ ዝህብ? እቲ ሰብኣይ። ኣይመገባን ፍቕሪ። ግብረ መልሲ ክትህቦ ኣይትኽእልን እያ። ናይ ጓል ኣንስተይቲ ባህሪ ግብረ መልሲ ምሃብ እዩ። ወዲ ተባዕታይ ዘርኢ ይህብ፣ ጓል ኣንስተይቲ ኸኣ 9 ወርሒ ጼራ ውሉድ ሰብ ትህቦ። ንጓል ኣንስተይቲ ሓንቲ ቅርሺ ሃባ፣ ጥቕልልቲ በብ5 ሳንቲም ኣሽሪፋ፣ ቅርሺ ክንሳ ሓጻዊን ብዙሕ ጌራ ትመልሰልካ። ክመኽረኩም ደቂ ተባዕትዮ፣ ንሰበይትኹም ፍቕሪ ተሂብኩማ፣ ፍቕሪ ክትልግሰልኩም እያ። ጽልኢ ኮራ እንድሕር መጊብኩማ፣ ዕጽፊኡ ግብረ መልሲ ክትበኩም እያ። እዚ ባህሪ ኣብ መንጎ ሰብኣይን ሰበይትን ዘሎ እዩ። ስለዚ ንስኻ ኣታ ወዲ ተባዕታይ ንቤትካ ብፍቕሪ ቀልሶ። ንቤትካ ብፍቕሪ ቀልሶ። ሰንደቕ ዕላማ ናይ ወዲ ተባዕታይ ፍቕሪ እዩ። ብፍቕርኻ ንሳ ሽዑ ክትሓምም እያ። ምኽንያቱ እንታይ ኢላ? ሰንደቕ ዕላምኡ ኣባይ እንታይ እዩ? ፍቕሪ። ስለዚ ኣነ ብፍቕርኻ እንታይ ገበርኩ? ሓመምኩ። ንዓይ ንዓኻትኩም ደኣ ኸሞ ኣቦታትና ክዛረቡ ከለዉ ከምዚ ይብሉ፣ ንሰብኣይን ሰበይትንሲ ዓራት ይዓርቆም። ኣቦታትና እኳ ተሓቢኦም እዮም ኣብ ዓራት ዝድቅሱ መብዛሕትኦም። ሓቀይ? ግን እንታይ ይበሃል? ኣቦታትና ሰብኣይን ሰበይትን ዓራት እዩ ዝዓርቆም። ኣቱም፣ እሄ፣ ከምዚኣ ደልየ ነይረስ ዘይትገብሩለይ። የብለይ፣ ኣይገብረልክን እየ። ኦይ፣ ፍቓድኩ፣ ፍቓድኩ። ሽዑ ለባም ሰበይቲ እንታይ ትገብር? ኣብ ዓራት ምስ ደቀሰት፣ ኣቱም፣ እታ ከምዚኣ ዝበልኩኹምሲ ዘይትገብሩለይ ኢኹም። ጸገም የለን፣ ክገብረልኪ እየ። ኣዴታትና ነሰብኡተን ጽቡቕ ገይረን እየን ዝሕዝኦም። ኣበየናይ ልቢ ሰብኣይ ከም ትርከብ ይፈልጣ እየን። ኣበይ? ኣብ ዓራት። ስለዚ ኣትን ኣሓተይ ንልቢ ሰብኣይክን ኣብ ምንታይ ኢኽን ትረኽቦ? ኣብ ዓራት። ሕራይ ይብላ። ንጽብሒታ ቅልጥ ቅልጥ ኣቢሉ እንኪ በል ይብላ። ድሌታኻ ትገብር። ኣነ ንስኻትኩምን እሞ ኸዳ። ቅርበለይ ሞሰስ ሓወይ። ኣብ ዓራት ከም ክርስትያን ከመይ ኣሎ ህይወት ሓዳርና? ኣብ ሓዳርና እንነብሮ ናይ ሰብኣይን ሰበይትን ኣዝዩ ኣገዳሲ እዩ። ዓራት ክልተ ነገር ክህበኩም። ንሲንግል ሰብ መዕረፊ፣ ንሲንግል ሰብ ዓራት መዕረፊ፣ ንሰብ ሓዳር ከኣ መዕረፍን ናይ ፍቕሪ ቦታን እዩ። መዕረፍን ናይ መዘናግዒ ቦታን እዩ ንሰብ ሓዳር። ንውልቀ ሰብ ግን መዕረፊ እዩ። ዓራቱ ከይዱ እንታይ ክገብር ዘሎ? ምስ ከበርቱ እዩ ክግምሰስ ዘለዎ። እስከ ናብ ከምዚ ክንርኢ፣ እግዚኣብሔር ዝተመስገነ ይኹን። ገለ ነጥብታት ክንርኢ ኢና። ምስ ኩራኹም ኣብ ዓራት ኣይትደቅሱ። ናብ ስእሊ ዘይኮነ ናብቲ መንፈሳዊ ትምህርቲ ነድህብ። ጎይታ ብዙሕ ነገር ዝመሃረኒ በዚ ነገር እዚ ኣሎ። እዞም ሰባት እዚኣቶም ክልቲኦም ኣዒንቶም ሰም ኣየበሉን። ስለ ምድቃስ ጥራይ ከይንርኢ ኣለዉ። ሒቖ ንሒቖ ተዋሂቦም። ኣነ ከም በዓል ሓዳር ድቃስ ምስ ወሰደኒ ዝገብሮ ነገር ምግምጣል ስለ ዘይፍለጥ ሒቖይ ክህብ እኽእል እየ። ምስ ቀልበይ ከለኹ ግን ሒቖይ ሂበያ ክድቅስ ናህኒ ኣይክእልን እየ። እዞም ሰባት እዚኣቶም ክንርኢ እንድሕር ኮይና ሓደ ነገር እዩ ዘለዎ፣ ኩራ። ኣብ መንጎኦም እንታይ ዝበሃል ኣሎ? ኩራ። ኤፌሶን ክዛረብ ከሎ ጳውሎስ ኣብ ኩራኹም ጸሓይ ኣየዕረብኩም እዩ ዝብል። ስለዚ ኣብዚ ነገር እዚ ኣብ ውሽጦም እቲ ናይ ቀትሪ ዝተባሃልዎ ዓራቶም ምስ ደየቡስ ቀጺሎሞ። እንታይ ኮይኖም? ሒቖ ንሒቖ። እዚ ንጽብሒታ ዘላ ቀትሪ ፈዋሲና ድዩ ንሓዳርና? ፈዋሲና ኣይኮነን። እንታይ ክገብር ይግብኦ ኣብዚ ህሞት እዚ እንድሕር ክንብል ኮይና፣ ከም ደቂ ተባዕትዮ ንሱ ሰንደቕ ዕላማ እዩ ትብል ዘላ ብፍቕሪ መሃለይ መሃለይ፣ ኣታ ብሩኽ ሓዊ ጥውይ ኢልካስ ፍትውተይ ሃኒተይ እንታይ ድዩ እታ ከምዚኣን ከምዚኣን እኳ ከምዝን ከምዝን እዩ ንረዳዳእ ብልስብ ዝበለ ቃል ክዛረባ ምስ ዝፍትን ንሳ ኸኣ መኣዝና ጥውይ ኣቢላስ ፊተ ፊት ምመጹ ነይሮም። ኣብ ሓዳርና ምስ ኩራና ኣብ ዓራት ኣይንደይብ። ቅድሚ ናብ ዓራት ምድያብና ዘሎ ህሞት ብልዝብ ዝበለ ነገር ንፍትሓዮ። እዚ እንድሕር ዘይተኻእለ ግና ዓራት ቦታ ፍቕሪ ስለ ዝኾነ፣ ዓራት ቦታ ፍትሒ ስለ ዝኾነ፣ ፍትሒ ከምጻልና ዝኽእል እዚ ዓራት እዚ እዩ። ቀትሪ ሰብኣይ ሓሪቑ ቤቱ ሓዲጉ ደገ ደገ ኢሉ ክውዕል ይኽእል እዩ። ኣብ ስራሕ ክውዕል ይኽእል እዩ። ከራኽበና ዝኽእልን ግዜ ዘላትናን ግን ህሞት ኣየነይቲ እያ? ኣብ ዓራትና። ስለዚ እንታይ ክንገብር ይግብኣና? ብፍቕሪ ክንጠማመት፣ ኣብ ዓራትና ኸኣ ክንድብሶን ክንዕርዮን ይግብኣና። ካልኣይቲ፣ ንሰበይትኻ ኣብ ዓራት ኣንብባ። ንሰበይትኻ ኣብ ዓራት ኣንብባ። ንሰበይትኻ ኣብ ዓራት ኣንብባ። ሓደ ዘረባ ከምጻልኩም ናይ ህዝብና። ኣይደልዮን እየ፣ ክፋታሕ እየ ዝደሊ። እንታይ ኾንኪ? ብነብሰይ፣ ብነብሰይ ኣይደልዮን እየ። እንታይ ኾንኪ? ናይ እባ ነገርና። ኖ፣ ኖ፣ ብነብሰይ ኣይደለኽዎን። ምስጢር ናይ ኣዴታትና ወይ ኣሓትና ከምዚ ዝብላ ክነግረኩም። ክልተ ነገር። እቲ ሓደ፣ ወየ ሰብኣይ ድላይ ልቡ ግብር ምስ ኣበለ፣ ስምዒት ናይ ጓል ኣንስተይቲ ናይ ሰበይቱ ዘይቋጻጸር፣ ሒቖ ሂብዋ ዝድቅስ። ንሰበይትና ከነንብባ ይግብኣና እዩ። ከምቲ ስምዒትና ንሕና ኣብ ቃሕ ዝበለና ግዜ እንገብሮ፣ ስምዒት ደጋፊትናን ጓል ኣንስተይትን ክንርድኣለን ይግብኣና እዩ። ከም ባህሊ፣ ከም ኣተዓባብያ፣ ከምቲ ንሕና ኣብኣታተን ዘለና ሓይሊ ቀዳምነት እንገብሮ ስጉምትታት፣ ንሳተን ግብረ መልሲ ዘይህባ ክኾና ይኽእላ እየን። እቲ ወዲ ግን ናይ ምንባብ ተኽእሎኡ ክህሉ ክኽእል ኣለዎ ኣብ ጓል ኣንስተይቲ። ንሰበይቱ እንታይ ክገብራ ክኽእል ኣለዎ? ከንብባ ክኽእል ኣለዎ። ንነህምያ ዘንበበ እቲ ንጉስ እንድዩ። እንታይ ኮይኑ ኣንቢብዎ? ኣብ ልቡስ ዝነበረ ጓሂስ በየን ኣንቢብዎ? ንሰበይትኻ ኸኣ ከተንብባ ይግብኣካ እዩ። ሰበይትኻ ኣብ ኣየናይ ህሞት ኣላ ከተንብባ ይግብኣካ እዩ። እቲ ካልኣይ ነጥቢ እንድሕር ርኢና ናይ ደቂ ኣንስትዮ ኸኣ ካብ ከርሲ ኣዲኦም ስሉባት ኮይኖም ዝተወልዱ ኣለዉ ኢልና ርኢናዮ ነይርና፣ ማቴዎስ ምዕራፍ 19። ሰባት ዝሰለብዎም ምእንቲ መንግስቲ ኣምላኽ ዝተሰልቡ፣ ካብ ከብዲ ኣዲኦም ዝተሰልቡ ዘጋጠምዎን ኣለዉ። ኣነ ዝፈልጦም ይምርዓዉ እሞ ምስ ተመርዓዉ ኣብ ሰሙና ኣብ ወርሓ ወይ ምስ ተመልሰት ተኣብዮም። ካልኣይ ከኣ የመርዕዎ እቶም ስድራ እሞ እሳ ኸኣ ምስ ተመልሰት ከኣ ተኣብዮም። ኣብ ሳልሳይ መዓልቲ ኸኣ ይምርዖ እሞ እታ ሰብ ተኣብዮም። ሽዑ እቲ ወረ ይወጽእ እዩ። እንታይ እዩ እንድሕር ትልካስ፣ ወላ ሓደ ነገር ዘይቀረበኒ ዝብል ነገር ግብረ መልሲ ይመጽእ። እዚ ነገር እዚ ባህርያዊ ስለ ዝኾነ ካብዚ ነገር እዚ የድሕነና። ኣብቲ እግዚኣብሔር ሂብና ክንሱ ግን ንሰበይትና ከነንብባ ይግብኣና። ኣብዚ ሞት እዚ እንታይ ዓይነት ኣጠማምታ ትጥምቶ ኣላ? ንሱ በጥ ኢሉ ደቂሱ፣ ንሳ ግን ድቃስ ከኣ ተርእይዎ፣ ተራእይዎ። ሓቁ ስጋ መዓስ እየ ብኸምዚ ዝነብር? ንፍቕረይ ዘይርድኣለይ ንምንታይ እየ ደኣ እሞ ምስኡ ዘለኹ? ንምንታይ እየ ደኣ ኣብ ሓደ ዓራት ምስኡ ዝድቅስ ዘለኹ? ዝብል ሕቶታት ማእለያ ዘይብሉ ክመጽእ ይኽእል እዩ። ስለዚ ኣቱም ሰብኡት ኣንስትና ናይ ምንባብ ተኽእሎ ይሃልወና። ኣንስትና ነንብበን። ኣብ ኣኽርያ ሓደ ምስክር ክነግረኩም። ኣብ መደበር እንዳሰራሕኩ ዮናስ ዝበሃል ነይሩ። ንሱ ኣታ ፍረዝጊ ኢልኒ፣ ኢሂ፣ ኣብዚ ናይ ሓዳር ኣብ ዓለም ከለኹ ደሓን ዝኾነ ነገር ክሳይ ነይሩኒ። ሕጂ እምቧእ ሰበይተይሲ ዘይኣመላ ኢልኒ። ሽዑ ዳርጋ ዓመትን ገለን እዮም ገይሮም። ኢሂ ገለ ኢለ ዘይነበራ ገጸ ባህርያት ይርእየላ ኣለኹ ኢልኒ። እምቧእ ቁሩብ ከ ኢለ ድሒርኒ። ሓውኻ ኣካይዱ ኩሉ ነገራቱ ኣዝዩ ጽቡቕ እዩ። ከምቶም ዝሰትዩ ኣይኮነን፣ ከምቶም ዘንስቲ ኣይኮነን። እሞ እንታይ ኢላ ጸገምካ ገለ ኢለ። እንድሒን ኣብዚኣ ሳሎን ሰሪሐ እንዳወዓልኩ ድፋጫ እንዳወጻኹ ገዛ ከይደ ኸኣ ገጻ ገለ ኩሉ ተቐይርኒ። በል ኢለዮ። ሓደ ነገር ኤግዛምፕል ክበካ እየ። ኬድካ ምስ ሰበይትኻ ነዚ ነገር እዚ ፈትሾ ኢኻ። ሽዑ ርኣያ ኢለዮ። ሕራይ ኢልኒ። ንሰበይትኻ ኢለዮ። እታ መጀመርታ ሌላኹም ዘልመድካያ ፍቕሪ ሃባ ኢኻ ኢለዮ። ኣብ ቅልጽምካ ደቅሳ፣ ኣብ ኣፍ ልብኻ ደቅሳ፣ ፍቕራዊ ቃላት መግባ፣ ኣብ ዓራት እዚ ነገር እዚ ምስኣ ግበር እስከ ኢለዮ። ክልተ መዓልቲ ምስ ገበረስ፣ እዋይ፣ መን ደኣ መኺርካ ኢላቶ። እቲ ምስጢር ክነግረኩም፣ እቲ ዘልመዳ ፍቕሪ ኣብ ሓዳር ምስ ኣተወ፣ ምስ ቀጸለ፣ ከም ኖርማል ርእይዎ፣ ክኣርግ ጀሚሩ ፍቕሮም። ሕጂ ጓል ኣንስተይቲ ናይ መጀመርታ እንህባ ፍቕራዊ ኣክሽናትን ቃላትን እንድሕር ስጋብ መወዳእታ ዘይንውድኦ ኮይና፣ ኣቱም ሰባት ኣርተፊሻል ፍቕሪ ኣይነውጽእ። ኣሰቡት። ኣርተፊሻል ፍቕሪ ኣይነውጽእ። ዳሕራይ ስለምንታይ ክትብል እያ ጓል ኣንስተይቲ ዝተቐየረ ባህሪ ክመጽእ እንድሕር ጀሚሩ። እቲ ኣነ ክለምዶ ዝደሊ ምስኣ ፍቕራዊ ቃላትን ምትንኻፋትን ግን ክገብር ክኽእል ኣለኒ። ምኽንያቱ ዝለመደቶ እንድሕር ስኢና፣ ንሳ መልክዓ ክትቅይር እያ። ብድሕሪኡ ናይ ሰንበት መዓልቲ ናይ ቡን ግዜ ዕድመ ገይሮምለይ ናብቲ ገዛ ብኣካል ከይደ ተላልየ ኣለኹ። ስለዚ ኣዝዩ ኣገዳሲ እዩ ኣብዚ ነገር እዚ። ሳልሰይቲ፣ ቴሌፎን ኣብ ዓራትኩም ኣይትጠቐሙ። ቴሌፎን ኣብ ዓራትኩም ኣይትጠቐሙ። ራይዎ። ሰብኣይን ሰበይትን እዚ ቦታ እዚ ቦታ ዕረፍትን ቦታ ፍቕርን እዩ። ናይ ቴሌፎን ቦታ ኣይኮነን። ቀትሪ ይኣኽለና ቴሌፎን። ኣብዚ ክልቲኦም ኣምፂኤኩም ኣለኹ ስእሊ። ኣብ ገለ ገለ ግን ሰበይትኻ ብፍቕሪ እንዳተፀበየትካ ሓቒፍካያ ክትድቅስ፣ ወዲ ቴሌፎን ሒዝካ ሙሉእ መዓልቲ ፌስቡክ፣ ሙሉእ መዓልቲ፣ ኖ፣ ኖ፣ ኣየድልየካን እዩ። እዋን ናይ ቴሌፎን ኣይኮነን። ዓራት ክትድይብ ከለኻ ሙሉእ ብሙሉእ ቴሌፎንካ ኣቐምጦ። ኣንታ ሓፍተይ እውን ከምኡ። ቃል እግዚኣብሔር ክዛረበና ከሎ ኣብ መክብብ ኩሉ ግዜኡ ኣለዎ ኢሉ ዶ? ናይ ቴሌፎን ግዜ ድዩ እዚ? ናይ ምትሕቑቓፍ ግዜ እዩ። ኣብኣ ከምኣ ኢልዋ ኣሎ። ናይ ምትሕቑቓፍ ግዜ ኣለዎ፣ ናይ ምፍልላይ ከኣ ግዜ ኣለዎ ኢሉ። መሃለይ፣ መሃለይ፣ ኣብ መክብብ። ሕጂ ኣብዚ ግዜ እዚ ሒቖ ንሒቖ ተዋሂቦም መዓዝ እያ እሞ ፍቕሪ ከተስተማቕር? ኣይደገም፣ ኣይደገም። እግዚኣብሔር ዝተመስገነ ይኹን። ምኽንያቱ ቦታ ዕረፍትን ቦታ ፍቕርን እዩ። ራብዐይቲ፣ ዓራትኩም ገዲፍኩም ኣብ ካልእ ቦታ ኣይትደቅሱ። እንታይ ትገብር ኣላ? ሰብኣይ ኣብ ዓራት ሓዲጋቶ። ኮቦርታ ሒዛ ሰበይቲ ትኸይድ ኣላ። ናበይ? ናብ ሳሎን፣ ናብ ካልእ ገዛ፣ ናብ ካልእ ዓራት። ከምኡ ድዩ ዝብለና ቃል ኣምላኽ? ኣይኮነን። ጳውሎስ ኣብ መልእኽቱ ቀዳማይ ቆሮንቶስ ምዕራፍ 7 ክዛረብ ከሎ ኣብ ጥቕሲ 4፣ ኣንታ ሰብኣይ ኣብ ስጋኻ ንስኻ ኣይትመልኽን ኢኻ እዩ። ኣባይ እትመልኽ መን እያ? ሰበይተይ እያ። ኣብ ሰበይቲ ዝመልኽ ከ መን እዩ? ሰብኣይ እዩ። ምልኪ ከም ዘለዋ ኣብ ገዛ ስጋ ሓዲጋቶ ትኸይድ ኣላ። ኖ፣ ኖ። ሰብኣያ ነዚኣ እዩ ዝመልካ፣ እዚኣ ኸኣ ንዑ እያ ክትመልኽ። ስለዚ እንታይ ማለት እዩ? ኣይትፈላለን ኢኻ። ኣንጻር ምልኪ ዝህብ ዘሎ ቃል ኣምላኽ። ኣነ ነብሰይሲ ኣይመልካን እየ። ሃኔ ክትገብረኒ ዝደለየት ነገር ናብ ዝወሰደትኒ ይኸይድ። ኣነ ኸዓ ንዓ ናብ ዝወሰድክዋ ክኸይድ ከሎ፣ ስለዚ ብሓደ ኢና። ስለዚ ቃል ኣምላኽ ነቶም ክልተ ዝነበሩ ሓደ ስጋ ኮኑ፣ ይጠብቁ ዝብል ነገርካ፣ እዚ ነገር እዚ ሕመረት ኣለዎ። ሰብኣይ ወይ ሰበይቲ ኣብ ገዛእ ነብስና ክንመለኽ ስልጣን ኣይሃበናን ቃል ኣምላኽ። ዓራትና ሓዲግና ኣይንኸይድ። ሓሙሻይ፣ ሓሙሻይ፣ ኣብ እዋን ድቃስ ቴሌቪዥን ምርኣይ ኣቋርጽ። ሰብኣያ ደቂሱ፣ ንሳ ብዓራት በታ ሓደ መኣዝን ተገምጢላ ቴሌቪዥን ትርኢ ኣላ። ብፍላይ ኣብዚ ነገር እዚ ዝያዳ ናይ ጓል ኣንስተይቲ ቴሌቪዥን ምርኣይ ደኣ መጺኡ እምበር ደቂ ተባዕትዮና እትው ኢልና ናብ ቴሌቪዥን ንቀራረብ። ኣብ ቴሌቪዥን እንዳረኣና ምሳሕ ቅርብ እዩ፣ ከምዚ ኣብል እዩ፣ ከምዚ ኣብል እዩ። ከም ባህሪ ክንገብሮ ዘለና ብደገ ክንመጽእ ከለና ንሰበይትና ኣብቲ ዘልመድናያ ፍቕራዊ ቃላትን ምስዓምን ንቐልባ። ብሓቂ ኣነ ክኸይድ ከለኹ ስዒመያ እየ ዝኸይድ ንሃኒ። ክመጽእ ከለኹ ዋላ ኣሕዋተይ ሪኣንያ ምስ ቸርች ምስ መጸት ኣብ ግንባር፣ ኣብ ምዕጉርታ ይስዕመ። ዘልመድክዎ ነገር ናተይ ባህሪ እዩ። ፍቕራዊ ቃላት ክምግባ ኣለኒ። እቲ ምስጢር ፍቕራዊ ቃላት ክምግባ ከለኹ ካብኣ ማእለያ ዘይብሉ ናይ ፍቕሪ ገጸ በረኸት ክቕበል ስለ ዝጀመርኩ። እቲ ምስጢር ንዓይ እዚ እዩ። ሕጂ ንሰበይትና ኩሉ ግዜ ፍቕራዊ ቃላት ክንህባ ይግብኣና እዩ። ተቐዳዲምና ብዝወዓልና ውዒልና ናብ ሳሎን ኮፍ፣ ከም ዝደልየ ቀርበለይ ንዝብል ነገር ኣብ መንጎ ሰብኣይን ሰበይትን ንዘሎ ነገር ሃዋህው እንታይ ይገብረካ እዩ? ይሃስየካ እዩ። ንሰበይትኻ ግና ክትኸይድ ከለኻ ትኸይድ ከም ዘለኻ ኣብ ውሽጥኻ ዘሎ ናይ ግድን ክስቶ ስለ ዝገበሮ ግበርዎ ኣይኮነን። ወይ ከዓ ክስቶ ከምኡ ስለ ዝገብር ዘሎ ኣትን ኣሕዋት ከምኡ ሰብኣይክን ክኾነልክን ማለት ኣይኮነን። ግን ኣታ ሰብኣይ ኣብ ውሽጥኻ ዘሎ ፍቕራዊ ቃላት ስለ ሰበይትኻ ኣውጻዮ። ኣይትሕፈር። ቅዱስ ነገር እዩ። ፍቕራዊ ቃላት ንሰበይትኻ ክትምግብ ቅዱስ እዩ። ኣንቲ ሰበይቲ ኣብ ውሽጥኺ ዘላማመደኪ እግዚኣብሔር ዝሃበኪ ስለ ሰብኣይኪ ኣውጽዮ። ቅዱስ ነገር እዩ። ኣብ ጉባኤ ይኹን፣ ኣብ ማሕበር ይኹን፣ ኣብ በይንኹም ይኹን፣ ኣብ ዝተፈላለየ ይኹን፣ ንሰበይትኹም እተውጽዎ ፍቕራዊ ቃላት ቅዱስ ስጋብ ዝኾነ ኣውጽዎ። ንፍቕርኹም የደልድሎን የርጉዶን እዩ። ስለዚ ኣብዚ ህሞት እዚ እንድሕር ርኢና፣ ንሱ ደቂሱ ንሳ ቴሌቪዥን ትርኢ ኣላ። መብዛሕትኡ ናይ ደቂ ተባዕትዮ ኢና ቴሌቪዥን እንፈቱ። ኣንስትና ከይደን ኣብ ዓራት ክድቅሳ ከለዋ ንሕና ቴሌቪዥን ክንርኢ ነምሲ። ኖ፣ ኖ። ዕዮ ምስ ጎይታ፣ ፕሮግራም ምስ ጎይታ እንድሕር ኣለና፣ ወሸለ ኣውጊሕኩማ፣ ወሸለ ኣውጊሕክና፣ ዕዮ ምስ ጎይታ እዩ። ግን ነቲ መንፈሳዊ ነገር ግዜ ክንህበሉ ይግብኣና እዩ። ነቲ ፍቕሪ ሰብኣይን ሰበይትን ዘሎ ኸኣ ግዜ ክንህበሉ ይግብኣና እዩ። ኣብ ፍርቂ ምስ በጽሐ ወይ ምስ ሓርነቐት ወይ ምስ ሓርነቐ ኣብ ፍርቂ ከለዉ፣ ዳሕራይ መጺኻ ፍቕራዊ ነገራትካ ክትገልጽ ከለኻ ደቂሳ ጸኒሓ ከተተስኣ እንታይ ይስምዓ? ንስኻ ቴሌቪዥን ክትርኢ ኣምሲኻ። ንሳ ግን ከይዳ ደቂሳ። ዳሕራይ ሰዓት 1 ፍርቂ ለይቲ መጺኻስ ፍቕራዊ ምትንኻፍ ክትገብር ክትጅምር ደቂሳ ከረው ኢላ ከላ? ኖ፣ ኖ። ብሓደ ተተሓሒዝካ ናብ ዓራትካ ትኸይድ። ኣብ ዓራት እቲ ዝኸውን ነገር ፍቕራዊ ቃላት፣ ኩሉ ግዜ ሰብኣይን ሰበይትን ጾታዊ ርክብ ይገብሩ ማለት ኣይኮነን። ውሑድ መዓልታት እየን ካብ ወርሒ። እቲ ዝበዝሐ ንሰብኣይን ሰበይትን ከራጉዶ ዝኽእል ግን ፍቕራዊ ቃላት፣ ፍቕራዊ ላዛ። ኩሉ ግዜ ኣካላዊ ምትንኻፍ ዘለዎ ነገር፣ ንፍቕሪ ክገልጽ ዝኽእል ነገር። እምበር ኩሉ ግዜ ዓራት ስለ ዝደየብካ ስጋዊ ርክብ ትፍጽም ማለት ኣይኮነን። ግን ወረ ኣብ ገለሲ ካብ ጾታዊ ርክብ ላዛ ቃላት ካብ ፍቕርኻ ዝወጽእ ዝበሃገሉ ህሞት ኣሎ። ስለዚ ክንጥንቀቕ ይግብኣና እዩ። እግዚኣብሔር ዝተመስገነ ይኹን። ሻድሻይ፣ ተደጋጋሚ ኣምሲኻ ምእታው ሕደግ፣ ብፍላይ ብዘይ ምኽንያት። ተደጋጋሚ ኣምሲኻ ምእታው ሕደግ፣ ብፍላይ ብዘይ ምኽንያት። ሰበይትኻ ዘይትፈልጦ ምኽንያት ኣምሲኻ ኣይትእቶ። ነታ ሰበይትኻ ሓደ ሕቶ ኢኻ ትፈጥረላ። ተደጋጋሚ እንትገብር እንድሕር ኣለኻ ኮይንካ ዝለመድካዮ ነገር ሓደ ነገር ኣሎ። ምኽንያቱ ከም ክርስትያን፣ ከም ኣገልገልቲ ኣምላኽ ብዕዮ ክነምሲ ከለና ኣበይ ከም ዝኸድና ኣንስትና ይፈልጣ እየን። ሓቀይ? ምኽንያቱ እንድሕር ዘይፈልጣ ኮይነን ሕቶ ክንፈጥረለን ኢና። እንገብሮ ኩሉ ንነግረን ኢና። ናብ ኣሕዋት ክንበጽሕ ኸድና፣ ናብ ሓደ ነገር ክንበጽሕ ኸድና ንነግረን ኢና። ከም ኣገልገልቲ ንዝዕቆር ምስጢራት ናትካ እዩ። እቲ ምብጻሕ ግን ከም ሰበይትኻ ክትንገር ክትኽእል ኣለዋ። ምኽንያቱ ሰበይትኻ ናብ ዘይተደልየ ጥርጠራ ምእንቲ ከይትኣቱ እሞ፣ ኣብ ኣእምሮኣ ሰሪኹ ዝኣተወ ጥርጠራ ጠንቂ ናይ ፍትሕ ናይ ሓዳርካ፣ ጠንቂ ናይ ባእሲ ናይ ሓዳርካ ምእንቲ ከይከውን፣ ተደጋጋሚ ኣምሲኻ ምእታው ሕደግ። ከነቋርጾ ይግብኣና እዩ። ምስ ሰበይትና ግዜ ክንወስድ ይግብኣና እዩ። ምስ ውሉድና ግዜ ክንወስድ ይግብኣና እዩ። እንድሕር ርኢናያ፣ ሓደ ነገር እያ ትሓስብ ዘላ። በይና እያ፣ ብጃማ እያ ገይራ፣ ኣብ ዓራት እያ ዘላ። ስለዚ ድሕሪ እዚ ምሕሳብ እዚ ኸኣ ነውጺ ክመጽእ እዩ፣ ዘይምቅብባል ክመጽእ እዩ፣ ባእሲ ክመጽእ እዩ፣ ጠንቂ ናይ ምብታን ናይ ሓዳር ክኸውን እዩ። ስለዚ ክንጥንቀቕ ይግብኣና እዩ። ሻውዓይ፣ ናይ ለይቲ እንኽደኖም ክዳን ንጠንቀቐሎም። እዞም ክልተ እዚኣቶም ጂንስ እዮም ገይሮም ዘለዉ። ኣደቓቕሳ ክንድቅስ ከለና እንኽደኖም ክዳን ፍቕራዊ ኣከዳድና ክንክደን ይግባኣና እዩ። ኣዝዩ ፎኪስ፣ ልምሉም፣ ንፍቕሪ ዝዕድም። ንሰበይተይ ክሓቑፋ ከለኹሲ ኣካላታ ከም ዝሓቖፍኩ ኮይኑ ዝስምዓኒ። ጂንስ ተደይገበርና ገለገለ ቱታ እዚ ረጒድ ናይ ገዛ ምሽ ኣሎ፣ እሱ ጌርና ኢና ንድቅስ። እሱ ግን ናይ ገዛ እዩ ደኣ እምበር ናይ ዓራት ኣይኮነን። ናይ ገዛን ናይ ዓራትን ክንፈልዮ ይግብኣና እዩ። ኣወዳት ይኹን ኣዋልድ። ቱታ ናይ ገዛ ዝገብሮ ረጒድ እዩ። እሱ ገይረ ደቂሰስ እንታይ እዩ ፍቕሪ እሞ ክገልጸላ? እንተ ክኢልና ከማን ከምቲ ኣዳምን ሄዋንን መጀመርታኦም ዝነበሮ ጥራሕ ነብሶም እዮም ዝነበሩ። በቤትና እዩ ዘለና። ዘሕፍር ነገር ኣይኮነን። ሰበይትኻ እያ፣ ሰብኣይኪ እዩ። ኣብ ዓራተይ ኣብ ዓራትኩም ጥራይ ነብስኹም ደቅሱ። ንፍቕሪ ዝዕድም፣ ነቲ ዘሎ ህይወትኩም ከኣ ዘጠጥዕ ነገር ስለ ዝኾነ። ካብዚ ሓሊፉ ከኣ ኣዝዩ ፎኪስ ክዳን ንፍቕርኻ ክገልጽ ዝኽእል ኣብ ዓራት ክንጥቀም ይግብኣና እዩ። ኣከዳድናና ንጠቀም። ሓደ ሓደ ግዜ ካልሲ ከይተረፈ ጌርና ኢና ንድቅስ። ኣየድልን እዩ። ኣየድልን እዩ። እቲ ምስጢር እንታይ መሲልኩም? ኣብ መሃልይ 1:16 ከምዚ ኢላ፣ እኒኻ ኣታ ፍትወይ ጽቡቕ ኢኻ፣ ተፈታዊ ድማ ኢኻ። ዓራትና እውን ልምሉም እዩ። ዓራትና እውን ልምሉም እዩ። ጅንስ ረጉድ ቱታ ጌርካሲ ተሪርካዮ ሓዲርካስ ደስ ኣይብልን እዩ። ልስሉስ ክኸውን፣ ተፈታዊ ክኸውን፣ ጽቡቕ ፍቕሪ ከነሕልፍ ምስ ሰበይትናን ምስ ሰብኣይናን እንገብሮ ኣከዳድና ኣዝዩ ረቂቕ፣ ንፍቕርና ዘዕብን ዘደልድልን ክኸውን ይግብኦ እዩ። እግዚኣብሔር ዝተመስገነ ይኹን። ሻሙናይ ናይ መወዳእታን ንዘይቅየር ባህሪ ደጋፊኻ ምቕባል። ምቕባሉ ንዘይቅየር ንምንታይ ከምዚ ይኸውን ከይትብሉ። ራይዋ። ብጣዕሚ እየ ተማሂረላ። ሓንቲ ኣብነት የምፅኤልኩም ዘለኹ። ምሕርና ዘይቅየር ባህሪ ናይ ሰብ እዩ። ክቕየር ይኽእል ድዩ? ናኔካ ተሲኻየስ ይቕፅላ እዩ። ናኔካ ተሲኻየ ይቕፅላ እዩ። ኣይቅየርን እዩ። ሕጂ እዚኣ እትገብሮ ዘላ ሓደ ነገር እያ። ተጨኒቓ። መተርኣስ ኣምፂኣ ብእዝና ሸፊና እያ እንታይ ትገብሮ ዘላ? ትዓብሶ ዘላ። እዚ ግን ፍትሒ ክኾና ይኽእል? ኣይክእልን እዩ። ኦኬ፣ ከም ምዕባለ ሓደ ነገር ኣሎ። ኣብ ከምዚ ህሞት ዘለዉ የሕዋት እንድሕር ኣለዉ ኮይኖም፣ ማሽን ክትሰርሕ ከሎ ኣብዚ ኤውሮጳ፣ እዝንኻ ምእንቲ እቲ ዘሎ ድምፂ ከይሃስየካ ኣብ እዝንኻ ዝኣቱ ኣሎ። ናይ እዝኒ ኣሎ፣ ክትሰርሕ ከለኻ ኣብ ዓበይቲ ማሽናት ተእትዎ። ድምፂ ናይ ማሽን ኣይስማዕን እዩ። ስለዚ እታ ትድቅስ ሓፍቲ ሰብኣያ ዘሕንኽ ተኮይኑ ወይ እቲ ሰብኣይ ከዓ ሰበይቱ ተሕንኽ እንድሕር ኮይና፣ ከምኡ ዓይነት ተጠቂሞም ክድቅሱ ዝበለፀ እዩ። ከም ካልኣይ ኣማራፂ ከዓ ክትቕበሎ ኣለካ። ባህሪ እዩ፣ ኣይቅየርን እዩ። በቃ ከም ጥዑም መዝሙር ጌርኩም ውሰዶ። ምኽንያቱ ዘይቅየር ነገር ከምዚታት ኣብነት ብዙሕ ነገር ኣሎ። ሕጂ ኣብነት በዚኣ ንውሰድ። እሞ ይሕርንኽ ስለ ዝኾነ ኢልና ንሓዳርና ክንፍትን ወይ ከነፍርስ ፍቓድ ኣምላኽ ኣይኮነን። ፍቓድ ኣምላኽ ኣይኮነን። ብኸ ምኽንያት ዝብተን ሓዳር ስለ ዘሎ። ኖ፣ ኖ፣ ከምኡ ኣይኮነን። ጽርዮ። በቃ፣ ንዓኺ ዝተዋህበ ኣምላኽ ዝሃቦ እዩ። ንስኻ እውን ከምኡ ንዓኻ ዝተዋህበት እያ። ጽራ። ሕጂ ከምዝን ካልእን ዝኣመሰለ ዘይቅየር ባህሪ ኣሎ። ሕጂ ነቲ ዘይቅየር ነገር ኣይቅየርን እዩ። ዝቕየር ባህርታት ኣሎ። ሰብ ሰታይ ነይሩ፣ መስተ ክሓድጎ ዘለዎ ነገር ትቕይሮ ኢኻ። ክቕየር ኣለዎ። እዚ ዝቕየር ባህሪ እዩ። ምምሳይ ዘምሲ ነይሩ፣ ምምሳይ ክሓድጎ ከም ዘለዎ ክትዛረቦን ክትምዕዶን ከለኻ ዝቕየር ባህሪ እዩ። ዘይቅየር ባህሪ ግን ኣሎ። ኣተዓባብያኻ እዩ። እናደለኻዮ ንስኻሲ እንታይ ዝገብረካ? ዝኣብየካ። ኣብዚኣ ከመሓላልፋ ዝደሊ። ኣብ ከምዚ ዓይነት ህሞት እንድሕር ኣሎ ኮይኑ፣ ንኣብነት ብዛያ ክወስድ። እዛ ጓል ኣንስተይቲ እዚ ኣብ ክንዲ ከምዚ ጌራ ንሰብኣያ ክትዛረቦን ከተጸርጽረሉን ዘለዋ፣ ብህድእ ዝበለ መንፈስ ከተተባብዖ ኣለዋ። እቲ ምስጢር ክነግረኩም። እቲ ምኽንያት ባህርኻ እንድዩ። ፈቲኻ መዓስ ኣምጺኻዮ? ኣጆኻ፣ ኣይትሰከፍ ብዛዕባ እዚ ዝብል ግብረ መልሲ እንድሕር ዘይሂባቶ ሰበይቱ፣ እንዳ ሰብ ወጺኡ ክሓድር ኣይክእልን እዩ። ሰበይቱ ዘይተቐበለቶ ካልእ ሰብ ክቕበሎ ኣይክእልን እዩ። ሕጂ ንሰብኣይክን ከተተባብዖ እዩ ዘለክን። ፈትዩ ዘምጽኦ ነገር ኣይኮነን። ይደልዮ እዩ እኳ፣ ግን ምኽኣሉ ስኢኑ ምሽ? ከተተባብዖ እዩ ዘለክን። ወይ ኣታ ወዲ ንሰበይትኻ ከተተባብዓ እዩ ዘለካ። ፈቲኻ ትገብሮን ተምጽኦን ስለ ዘይኮነ። እዚ ገለ ኣብነታት ብዛዕባ ኣደቃቕሳ ኣብ ዓራትና ጠንቂ ንፍትሕ ዝኾኑ ዘለዉ ነጥብታት ኢና ርኢና። እሞ ኣብ መወዳእታ ከመሓላልፎ ዝደሊ፣ ናይ ዓራትና ውጽኢት ናይ ናብራና ፍረ እዮም እሞ ንጠንቀቐሎም። ናይ ሰብኣይን ሰበይትን ውጽኢት ኣብ ዓራት ናይ ናብራና ፍረ እዩ። ኣብ ዓራት ፍቕራዊ ህይወት እንድሕር ነሕልፍ ኮይና፣ ቀትሪ ብፍቕሪ ኢና ንነብር። ነታ ትመጽእ ዘላ ለይቲ ኸኣ ብፍቕሪ ክንኣትዋ ቀሊል እዩ። ኣብ ዓራትና ብጽልእን ቂምታን እንድሕር ደቂስና፣ ሒቖ ንሒቖ ተወሃሂብና እንድሕር ደቂስና፣ ኣብ መንጎና ክልተ ሰብኣይ ከም ዘደቅስ ቦታ ጋግ ዘለዎ ጌርና እንድሕር ደቂስና፣ ምትርኣስን ምትንኻፍን ዘይብሉ ኣካላዊ ፍቕራዊ ቃላት ዘይገልጹ ጌርና እንድሕር ደቂስና፣ ወጋሕ ክትብል እያ። ምስ ወጋሐትከ? ሰስራሕኻ። ካብ ስራሕኻ ምስ መጻኻኸ? እቲ ገጽ ከምኡ ኢሉ ኣሎ። ኣይተቐየረን። እቲ ዝሓደግካዮ ገጽ ኣታ ሰብኣይ ኣብ ሰበይትኻ ኣይተቐየረን። ክትቕይሮ ዝግብኣካ፣ ክትቅልሶ ዝግብኣካ፣ ሰንደቕ ዕላማ ኣብ ልዕሊ ሰበይትኻ ፍቕሪ ክኸውን ዝግብኦ ኣይቀለስካዮን። ከይቀለስካዮ እታ ለይቲ ነታ መዓልቲ እቲኣ ኣረኪባታ። እታ መዓልቲ እቲኣ ኸኣ ኬድካ፣ ኣብ ስራሕኻ ውዒልካ፣ ተፈሊኻ ውዒልካ፣ ናብ ቤትካ ክትኣቱ ከለኻ ዝጸልመተ ገጽ ኢኻ ዝትቕበል። ዝጸልመተ ገጽ ኢኻ ክትቕበል። ትኣቱ፣ ከመይ ኢልኪ? ደሓን ዲኺ? ድራር በላ ሃብና። ኮፍ ትብል። ሰበይትኻ ተድርረካ። ምሳኻ ክትበልዕ ኣለባም ተኾይና፣ እቕየር ዶ ይኸውን ኢላ። እተን ገለ ኸኣ ክሽነ ክኸዳ እየን ንስኻ ክትበልዕ ከለኻ። ካብዚ ሓሊፉ ምስ በላዕኻ ኣልዕልዮ ክትብላ ኢኻ፣ ከተልዕሎ እያ። ኣድርር መሰበለትካ ደቃ ሒዛ ናብ ዓራታ እያ ትኸይድ ንሳ። ንስኻ ኸኣ ቴሌቪዥንካ ርኢኻ መጺኻ ኸኣ ንስኻ ኣብ ዓራትካ። ከምዚ ኢላ እያ ደቂሳ ክትጸንሓካ። ንስኻ ኸኣ መጺኻ ከምዚ ኢልካ ክትድቅስ ኢኻ። እታ ለይቲ እቲኣ ኸኣ ብዘይ ፍቕሪ ወጋሕ ክትብል እያ። ካብ መዓልቲ ናብ መዓልቲ ዘሎ ዝገደደ ናብ ዝገደደ ግብ ዝበለ ክዕረየሉ ዘይክእል ነገር መኣዝን ይኸይድ፣ ቃላት ይውርወር፣ ግብረ መልሲ ይወሃብ። ስለዚ ሰብኣይናን ሰበይትናን ኣብ ዓራት ብፍቕሪ ክንቅልስ ይግብኣና። ሰብኣይናን ሰበይትናን ክልቴና፣ እቲ ሓዳር ናይ ክልቴና እዩ። ግን ኣታ ሰብኣይ ርእሲኻ ንሓዳርካ ብፍቕሪ ቀልሶ። ኣብ ዓራት ንሰበይትኻ ብፍቕሪ ቀልሳ። ወላ ትጋገ ንሳ። ፍቕራዊ ቃላትን ምትንኻፋትን እናገበርካ፣ እቕሬታ ብምሕታት፣ ነታ ትመጽእ ዘላ መዓልቲ ብፍቕሪ ምእንቲ ክትኣትዋ፣ ፍቕራዊ ላዛ ንሰበይትኻ መግባ። ንስኻ ሰንደቕ ዕላማኻ ፍቕሪ እንድሕር ኮይኑ፣ ብፍቕሪ ዝሓመምኩ ኢላ ጽባሕ ግብረ መልሲ ክትበካ እያ። እታ ናይ መጀመርታ ፍቕርና ሓዲግናያ። እዚኣ ነጥቢ እዚኣ እታ ራብዐይቲ ኸኣ፣ እቲ ጠንቂ እቲ ምኽንያት ዝኸውን ከሎ ኸኣ፣ እታ ሓንቲ ኸኣ፣ እታ ቀዳመይቲ ፍቕርና ሓዲግናያ። ብፍላይ ኣብዚ ዘለናዮ ዘመን፣ ንሓዳር እንምነያ ጓል ኣብ ልብና ቦታ ምስ ረኸበት ኢና እንውድእ። ምኽንያቱ ኣነ ፈትወኪ እየ ዝብላ ኣቦታትና ዘይረኣኻያ ወይ ዘይረኣኽዮ ኣይኮንናን እንመጻጻእ ዘለና። ምስ ረኣኽዋ ንፍቕሪ ይሓታ፣ ንሳ ኸኣ ግብረ መልሲ ንፍቕሪ እንታይ ትገብር? ሕራይ ትብለኒ። እዚ ህሞት እዚ ክቕጽል ከሎ ሓደ ነገር ይኸውን። ከምቲ ዓንተወይ ኤግዛምፕል ዘምጻእኩልኩም። ጽብቕቲ ኢኺ፣ ቅርጽኺ፣ ወለላ ኢኺ፣ ደስ ክትብልኒ፣ ዘሎ ኣክሽናት ምትንኻፍ፣ ዘሎ ኣኽብሮት፣ ንሰበይትና ማእለያ ዘይብሉ ቃላት ንህባ። እንታይ? ፍቕራዊ ላዛ ዘለዎ ዕላላት፣ ዋዛታት፣ ጽቡቕ ህያባት መግለጺ ፍቕሪ፣ ካብ ህይወትካ ንላዕሊ ንዓኣ ከም እተፍቅርን እትርእን፣ ፍሉይ ዝኾነ ሓልዮትን ምክብኻብን፣ እንተስ ብኣካል እንተስ ብተሌፎን ድምጽኺ ከይሰማዕኹ ክውዕል ክሓድር ኣይክእልን'የ ኢልካ ወዘተ ዝብል ነታ ሰበይቲ ወይ ነታ መሓዛና ዝነበረት ቅድሚ ናብ ሓዳር ምእታውና፣ እዚ ነገር እዚ ነእዛና እንታይ ንገብሮ ኢና? ንቕልቦ ኢና። ሕጂ ረኣይዎ እቲ ምስጢር። እንታይ እያ ትፈልጠካ ንዓኻ? ገላጺ ምስጢር፣ ገላጺ ፍቕሪ፣ ወሃቢ ውህበታት ንፍቕሪ ዝገልጹ፣ ኣተባባዓይ፣ ኣብ ኩሉ ነገራታ በቃ ኣድናቒ፣ ንጽባቐኣን ንዘሎ ነገራታን በቃ ከም ዝተቐበልካዮ ኩሉ ነገር እዚ እንታይ ትገብረላ? ትገልጸላ። ድሕሪ መርዓ ዘሎ ህይወት ግና ክቕየር ይጅምር። እታ ምስጢር ሓዝዋ። ድሕሪ መርዓ ዘሎ ህይወት ክቕየር ይጅምር። ስለምንታይ? መብዛሕትኡ ዝዝረብ ፍቕሪ ይኣርግ እዩ። ኣይኣርግን እዩ። ፍቕሪ ኣይኣርግን እዩ። ፍቕሪ ግን ምሕዳስ የድልዮ እዩ። ቤት ምሕዳስ ከም ዘድልያ፣ ፍቕርናን ሓዳርናን ከኣ ኣብ ኩሉ ነገራትና ምሕዳስ የድልዮ እዩ። ፍቕሪ ግን ኣይኣርግን እዩ። ፍቕሪ ኣይኣርግን እዩ። ስለዚ መሃለይ ክዛረብ ከሎ 4:7፣ ኣንቲ ፍትውተይ ጽብቕቲ ኢኺ፣ ሕፍቲ የብልክን ይብላ። ዋ፣ በቃ ኩሉ እንትናኽስ እንታይ ኢኺ? ጽብቕቲ ኢኺ። ፍትወይሲ፣ ኣንታ ፍትወይ ተንስእ፣ ኣቲ ፍትውተይ ተንስኢ፣ ጽብቕቲ፣ ንዒ ኢሉ ተዛረበኒ። ኣብ ልዕሊ ኣኽራን እናዘለለ፣ ኣብ ልዕሊ ኮረቢት እናነጠረ ይመጽእ። እንዝምራ መዝሙር ቀጻሊ። መን? ፈታዊኣ። እናዘለለ፣ እናነጠረ። መዓስ? ካብ ስራሕ ውጽእ ምስ በለ፣ ወዲ መሰንበለ ዳጉየ ዝኸይድ። ናብ መን? ናብታ መጀመርታ መርዓቱ። ራይዋ፣ ናብታ መጀመርታ መርዓቱ። ሰበይቲ ምስ ኮነትከ? ግዜ ምስ ነውሐኸ? ተላግስ። ቴሌፎን ኣብ ስራሕ ኮይንካ ክልተ ግዜ ደሃይ ትፈልጥ ትገብር ዝነበርካ ምቁራጽ ይጅምር። ፍቕራዊ ቃላት ይጠፍእ። ብዙሕ ነገራት ይግበር። መሃልየ 4:9 ስጋብ 12። ኣንታ ሓብተይ መርዓተይ ልበይ ዘሪፍክኒ። ከምዚ ዓይነት ቃላት ኢና ንህበን። ልበይ ብኣኺ በቃ ተወሲዱ። ከይረኣኹኺ ክውዕል ኣይክእልን እየ። ድምጽኺ ከይሰማዕኹ ክውዕል ኣይክእልን እየ። ጽብቕቲ። እቲ ዘልመድናላ ፍቕራዊ ቃላት ኣይነጉድሎ። እዚ ክብል ደልየ። ቃል እግዚኣብሔር ክዛረበና ከሎ፣ ምኽንያቱ ክንደይ ፐርሰንተጅ ኢና ኣብ ሌላ፣ ፍቕራዊ ሌላን ኣብ ሓዳርን? ነታ ፍቕራዊ ሌላ ክንደይ ፐርሰንተጅ ኢና ንቕጽል ኣብ ሓዳርና? ክንደይ? ንኣብነት 100 ንሳ ገሚታቶ ዝነበረት ክንደይ ኢና? እንድሕር 50 75 ነውርዶ ኣለና ተጋጊና። ኣነ ክነግረኩም፣ 100 እንድሕር ነይራ ኮይና፣ 100 ፕላስ ሓደ ወስኹላ። ክዓቢ እዩ ዘለዎ። ክንኪ የብሉን። ቃል ኣምላኽ እንታይ ይብለና? መሃልየ ክዛረብ ከሎ፣ ኣብ ምሳሌ ክዛረብ ከሎ፣ ምንጭኻ ይባረኽ፣ በታ ሰበይቲ ንእስነትካ ኸኣ ባህ ይበልካ። ምንጭኻ ዝተባረኸ ክኸውን፣ በታ ቀዳመይቲ ሰበይትኻ ባህ ይበልካ። መዓስ? እታ ዘእተኻላ መዓልቲ? ኖኖ፣ ዋላ ድሕሪ 10 ዓመት። ምንጭኻ ዝተባረኸ ክኸውን፣ በታ ሰበይትኻ ኩሉ ግዜ ባህ ክብለካ ይግብኦ። ደስ ክብለካ ይግብኦ። እግዚኣብሔር ከኣ ንሙሴ ከምዚ ኢልዎ፣ ሰብኣይ ሓዳስ ሰበይቲ ምስ ኣእተወ ዓመት ዕረፍቲ ይውሰድ። እንታይ ክገብር? ንሰበይቱ ባህ ከብላ። ሕጂ ሓደ ምስጢር ክንዛረቦ ዘለና ነገር፣ ሰብኣይ ቀላሲ ፍቕሪ፣ ንሰበይቱ ባህ ከብል ዘለዎ ብኹሉ ነገራት ሰብኣይ እዩ። ምንጪ ናይዚ ዕግበት እዚ ንስኻ ምስ ፈጠርካላ፣ ኩሉ ነገር ንዓኻ ክትበካ ቀሊል እዩ። ቀሊል እዩ። ግን ሰብኣይ ንፍቕሪ ዝቕልስ ክኸውን ክኽእል ኣለዎ። ስለዚ ኣብ ኩሉ ህይወትና ምንጭና ዝተባረኸ ክኸውን፣ በታ ሰበይተይ እቲኣ ባህ ክብለኒ ይግብኦ እዩ። ዓመት ዕረፍቲ ይውሰድ ዝብል ዘለኹ እንታይ ክገብር እዩ እንድሕር ኢልና፣ ክለማመዱ፣ ጽቡቕ ገይሮም ክፋለጡ፣ ጽቡቕ ገይሩ ኸኣ እንታይ ክገብራ? ዕግበት ንዓኣ ክህባ፣ ንሳ እውን ንዑ ዕግበት ክትህቦ። ስራሕ እንዳሰራሕኻ ደኣ እንታይ ዕግበቱ? ኣቦታትና እኳ ኣብዚ ኤውሮጳ ስኢንናዮ ኣለና። ኣምላኽ ይባርኮም ኣቦታትና። 40 መዓልቲ 2 ወርሒ እንዳበሉ ሕጽኖት ግርማ ሕጺኖም እዮም። ኣብ ምድረ በዳ ዝተመርዓናን ኣነ እኳ ይሓይሽ ካባኻትኩም። ኣምላኽ ይባርኮም። ናይ ሊብያ ጽቡቕ ገይሮም ሕጺኖም እዮም። እንተ ኣብ ስዊዘርላንድ፣ ኣብ ኤውሮጳን ኣሜሪካን ትምርዖ ግና ሰንበት ተመሪዕኻ። ስለዚ ኣብ መክብብ ክዛረብ ከሎ 9:9፣ እዚ ብህይወት በቲ ኣብ ትሕቲ ጸሓይ እተጻዕረሉ ጻዕሪ ግዴታኻ እዩ እሞ፣ ብኹሉ መዓልታት ኮንትነትካ፣ በተን ንሱ ኣብ ትሕቲ ጸሓይ ዝሃበካ ኩለን መዓልታት ናይ ኮንቱ ህይወትካ፣ ምስታ እተፍቅራ ሰበይትኻ ብሓጎስ ንበር። ኮንትነት ናይዚ ምድሪ እዚ እዩ ዝገልጽ ዘሎ። ግን ምስታ እግዚኣብሔር ዝሃበካ ሰበይትኻ ኣብዛ ምድሪ እዚኣ ብሓጎስ ንበር። ኩሉ ናይ ኮንትነት ኮንቲ እዩ። እሞ ንዓኻ ብሉጽ ዘብለካ ነገር ግን ሓደ ነገር እዩ። ንስኹምን ኣነን ምስ ክርስቶስ ብህይወት ክንነብር ከለና፣ ምስታ እግዚኣብሔር ዝሃበና ደጋፊተይን ደጋፊትክን ብፍቕርን ብሓጎስን ክነብር ከለኹ፣ እዚ ናተይ ናታትኩምን ዕጋበት። ስለዚ እንታይ ክገብር ይግብኣኒ? ንፍቕሪ ክቕልሶ፣ ጸጋመይቱ ተተርእስኒ፣ የማነይቱ ኸኣ ትሓቕፈኒ ከም ዝተባህለ፣ ንፍቕሪ ብምትሕቑቋፍ ከምዚ ጌርና ከነማሙቕ ይግብኣና። ኣታ ሰብኣይ፣ ኣብ ኣፍ ልብኻ የእቲኻ ንሰበይትኻ ፍቕሪ መግባ እሞ፣ ፍቕራዊ ላዛ ዘለዎ፣ ፍቕራዊ ህይወት ዘለዎ ካብኣ ክትቅንጥብ ኢኻ። ንሓንቲ ገረብ ክተኽላ፣ ክኹስኩሳ፣ ማዕድን ክህባ ናይቲ ዋና ግደ፣ ፍረ እትህቦ ግና ንሳ እያ ዳሕራይ ክንክን ምስ ገበረላ። ኣንታ ሰብኣይ፣ ንሰበይትኻ ከምቲ ዝግባእ፣ ከምቲ ክርስቶስ ነታ ማሕበር ዝጥንቀቐላ፣ መንቅብ ዘይብሉ ነገር ንዕኡ ብቕዕቲ ገይሩ ዝደኮና፣ ንሰበይትኻ ብኹሉ ነገር ተጠንቀቐላ፣ ደኩና፣ ሓልዋ፣ ፍቕራዊ ቀልባ እሞ ካብኣ ፍቕራዊ ቃላት ክትቅንጥብ ኢኻ። ኣሜን ዶ? እግዚኣብሔር ዝተመስገነ ይኹን። ካብ ዘለናዮ ክንትስእ ኢና። ሃሌሉያ፣ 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 የሱስ። ጎይታ የሱስ ይባርኩም። ንዝመጽእ ዘሎ ሰሙን ቤት ምሕዳስ ከም ዘድልዮ፣ ሓዳርና ጽቡቕ ህይወትን ናብራን ክህልወና እንታይ ክንገብር ኣለና ናብ ዝብል መወዳእታ ክንርኢ ኢና። ጠንቂ እንዲና ክንርኢ ጸኒሕና። እሞ ሕጂ ዝበለጸ ነገር ክንነብር ኣብ ሓዳርና ሲ እንታይ ክገብር ኣለኒ? ብወገን ሰብኣይ፣ ብወገን ሰበይቲ እንታይ ክንገብር ኣለና? ብወገን ክልቴና ከ እንታይ ክንገብር ኣለና? ክንርኢ ኢና። እግዚኣብሔር ዝተመስገነ ይኹን። ኣምላኽ ይባርኩም። ተባረኹ።